ካብ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም ተኸታተልትና። ሎሚ መበል 20 ክፋል ዕላል ወዲ ጀበሊ እዩ ዘሎና። ወዲ ጀበሊ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ፣ ከመይ ኣሎ ቁሪ? ቁሪ መቸም ንሕና ምስቲ ናይ ቀደም ንፈልጦ ቁሩብ ቅይር ኢሉና ኣሎ። በቲ ናህና ኣገማምታ ገሊኡ ሰብ ግን ከም ቀደሙ እዩ ዘሎ ኣለና። ግን ንዓና ቀደም ኣዕጽምቲ ዝብርብር ቁሪ ርኢና ኣይንፈልጥን። እወ። ቀደምሲ ጥራይ ከም ጥዕና እዩ ነይሩ። ሕጂ ግን ክብድ ኢሉ እንድዒ እቲ ናይ ኣየር ኩነታት ግዲ ከም ገለ ተዘባቢሉ ግዲ ኣሎ ኮይኑ። እወ፣ ከመይ እዩ ዘሎ? እስኪ ቅድም ዘርከብካሉ ንስኻ እስከ ዓጽሚ ዝኣቱ ኢልካዮ ናይ ሎሚ። ቀደም ኣብ ዓጽምኻ ዘይትንክፍ ቁሪ እወ። ብደገኻ ዝስምዓካ ማዕረ እቲ ጉብዝናኻ ጥዕና ይድርበልካ ነይሩ። ባህታ ፈጥር። ባህታ ፈጥር፣ እወ። ትሕጎስ፣ መሊሱ ነብስኻ ድማ እቲ ዝነበረ ሽዑ ኣመጋግባ እውን ናቱ ግደ ነይርዎ ዝብል እምነት ኣለና። ንሱ እውን ዳሕራይ ብስፍሕ ዝበለ ክንገልጾ ስለ ዝኾንና፣ ሕጂ እዚ መእተዊ እንድዩ። እወ። ከምኡ እንድዩ። ናይ ሎሚ ግን ቅድም ከም ኣርእስቲ ናይ ሎሚ እንታይ እዩ? እቶም ኩሎም ኣሕዋተይ ዝሓተቱኒ ሕቶ ብሓንሳእ ጠርኒፈ ንዕኡ ከምኡ ክገብሮ ዝኸኣለ ንዓይ ዝረኣየኒ ንምግላጽ እየ ቀሪበ ዘለኹ። ጽቡቕ። ሕራይ። ንምሳሌ፣ ስድራ ቤታዊ ፍቕሪ ኣብቲ ርእሲ ኣቲና ኢና ንዛረብ ዘለና ዶ? ኣሕዋተይ ኮይኖም ንዓይ ከም ፈላጥ ቆጺሮም፣ መጀመርያ ኣነ የመስግኖም። ካብኦም ንላዕሊ ፈሊጠ ዘይኮንኩስ ክንደየናይ ጥዑማት ኮይኖም፣ ወይለይ ኣብኡ ኮፍ ኢሎም ከኣ እባ ካባና ንላዕሊ ይሓስቡ እዮም ንኽንብል ኢልና ዘይኮነስ፣ ወይለይ እቶም ከማና ዘይረኣዩ እባ ከኣ ክፈልጡ ክእሉ እዮም ዝብል ግምት ከሕድሩ ኢለ ዝዛረቦ ዘረባ እዩ። ኣነ ኣብ ህይወተይ ብዙሕ ዕድመ ገይረ እንድየ፣ እዚ ዝሪኦ ዘለኹ ሕጂ ኣካይዳ ኣብ ክልተ ክፈል ኮይኑ ይስምዓኒ። ንዕኡ ከኣ ዘካይድዎ ማእዝኑ ዝሕዝዎ ክህልዉ ይኽእሉ፣ ስድራ ቤታት ክኾኑ ይኽእሉ፣ ወይ ጉሩብ ክኸውን ይኽእል፣ ይጥርጥር ማለት እየ፣ በቲ ኣነ ዝረኣኹ። ንምሳሌ፣ ቴክኒካዊ ኣካይዳን ሰብኣዊ ኣካይዳ ዝበሃል ኣሎ። ቴክኒካዊ ኣካይዳ ማለት እንታይ ማለት እዩ? ንዓኻ ሓደ ሰብ ከም ሮቦት ቆጺሩ፣ ንዕኡ ጥራይ ከም ትኣምን ገይሩ፣ ንሱ ከም ድላዩ ኣካይዳ ከኺደካ ዝኽእል ሓይሊ መጺኡ ኣሎ ኮይኑ ይስምዓኒ። ስፔሻሊ ኣብዚ 50 ዓመት ገለስ ከምኡ ኮይኑ ይረኣየካ። ምኽንያቱ ኣነ ሰብ እየ ይብለካ። ንስኻ ዝተሓትካ ፍጡር ስለ ዝኾንካ፣ በቲ ኣነ ዝበልኩኻ ክትከይድ ኣለካ፣ ኩሉ ሻዕ ድማ ኣነ ልዕለኻ እየ ዝብል ሓይሊ ክህሉ፣ ኣየናይ ኣሜሪካዊ ድዩ፣ ጥልያን ድዩ፣ ወላ ንሕና እውን ምስኦም ሓቢርና ክንከውን ንኽእል። ሕጂ እዚ ኣበይ ትሪኦ? ወላ ኣብዚ ሹቕ ናህና ትሪኦ። ሕጂስ እንታይ ማለት እየ? ቴክኖሎጂ ነመስግኖ ኢና። ስእሊ ኣምጺእልና፣ ትሕተ ቅርጺ ኣምጺእልና፣ ምዕቡል ሕርሻ ኢሉ እውን ኣምጺእልና፣ ቀልጢፍካ ዘሪእኻ ናብራኻ ከም ተመሓይሽ ኢሎም እዮም ቅድም ኣቕሪቦሞ ነይሮም። ሕጂ እንታይ መጺኡ? ኣብ ሹቕ ክትከይድ ከለኻ፣ ንምሳሌ፣ ሓደ ሰብ ከም ሰብ መጠን ክንዲ 500 ትኸስብ፣ ሓደ ካብ ሚእቲ ከሲብካ፣ ንሱ ካብ ሚልዮን ሚልዮን ከሲቡ ዘይዓግበሉ ዘመን በጺሕና ማለት እዩ። ሕጂ እዚ ንሕና ንጠራጠር፣ ንሕና ንጠራጠር። እዚ ዘጠራጥረና ምኽንያት ድማ እንታይ እዩ? ንሕና ቀደም ኮለና ዝነበርናሉ ዘመንን ሕጂ ዝነበርናዮ ዘመን ስለ ዝፈላለየ፣ ንምሳሌ ቀደም ዕፉን እንድሕር ዘሪእኻ፣ ዕፉን ዝዘራእኻዮ ብዝግባእ ብሰብኣውነት ስለ ዝሕረስ ዝነበረ፣ ብሰብኣውነት ኣሰራርሓን ጉልበት ሰብ ማለትካ ድዩ? ጉልበት ሰብ ዘይኮነሲ፣ ብሰብኣውነት ማለትሲ፣ ኣብሊዐስ ንዝበልዑ ተሓጒሶም ጥዕና ረኺቦም፣ ኣነ እውን መኽሰበይ ረኺበ፣ ንሸቃላይ ኣጽጊበ ዝብል ሕልናዊ ኣሰራርሓ ነይሩ። ሕጂ ዘይከውን ኬሚካልስ ኣምጺኻ፣ ነቲ ዕፉን ከም ዝሓብጥ ጌርካ ካብ ተፈጥሮ ወፂኻ፣ እቲ ዕፉን ኣብ ከብድኻ ኣትዩ ንዓኻ ዘየረብሕ ኮይኑ ዋጋ ዘይብሉ፣ ልክዕ ከም ጭሩ ኣብ ታኒካ ከም ትቕመጥ ዝገብሩኻ ዓበይቲ ናይ ራእሲ ማል ሓያላት ዋላ ኣብዚ ከባቢና መፂኦም ኣለዉ። ንምሳሌ ጸባ፣ ቀደም ጸባ ክትሰቲ ከለኻ ሙሉእ ጥዕና ይስምዓካ። እንድዒ ነቲ ብዕራይ ድዮም ነቲ በጊዕ ድዮም ዘይግባእ መርፍእ ወጊኦሞ ኮይኖም፣ ወይስ እቲ ሳዕሪ ዘይግባእ ፌርቲላይዝ ፋብሪኬት ዝኾነ ማለት መጀመርያ ዓለም ክትፍጠር ኮላስ በብእምነቱ ሰብ ብዘየገድስ፣ ወላ እምነቱ ዘይብሉ እውን ሓደ ሓይሊ ኣሎ እንድዩ ዝብል ካይፈተወ፣ በቲ ሓይሊ መጀመርያ ኳልኩሌት ገይሩ ዝፈጠራ ነዛ ኮኸብና ዝነበረ ናብራ ቅድሚ ቴክኖሎጂ፣ ቴክኖሎጂ እውን ነይሩ እንድዩ። ኣብ 50ታት ነይሩ ቴክኖሎጂ፣ ኣብ 40ታት ነይሩ። ግን እቲ ቴክኖሎጂ ሃሳይ ኣይነበረን። ንወዲ ሰብ ኣይሃሰዮን፣ ኣብ ናብርኡ ኣብ ጥዕንኡ ኣይኣተወን። ሕጂ እናዓበዩ ምስ ከዱ መስለኒ እቶም ዓበይቲ ከዓ፣ ኣሃ፣ እምበኣር እዞም ትሕተና ዝነብሩ ኩሉ ሻዕ ከም ባሮት ጌርና ንኽንገዝኦም፣ ኩሉ ሻዕ ፍቕራዊ፣ እምነታዊ፣ ሕልናዊ ዝኾነ ኣሰራርሓ ምስኦም ክኸይድ የብሉን። ገንዘብ ዝበዝሐ ምሳና ስለ ዘሎ ማተር ክኣምኑ እንድዮም፣ ኩሎም ማቴርያሊስት ክንገብሮም ኣለና ኢሎም ዝገብርዎ ሜላ ኮይኑ ይስምዓን። ንምንታይ ኢሉ ዝሓትት ለባም እውን ኣብ መንጎና ክህሉ ይኽእል። ኣለና። ኣዋ። እዚ ንምንታይ እዩ? ንምሳሌ ቅድሚ ብ1940ታት ገለ ወላ ነርክበሉ፣ ኣብ 50ታት እውን ክንከውን ንኽእል። እዋ፣ ሕጂ እንታይ መስለካ? እዚ መቸም ዓበይቲ ዘረባ እንድዩ። ምናልባት ገሊኦም እውን እንታይ ገደሶ ኢሉ መስሓቕ ዘረባ ዘይዛረብ፣ ዝረኣየካ ምዝራብ ንኣሕዋትካ እውን ብዋዛን ጣቋን ኣምሲልካ እምበር፣ ኣነ እኳ ቁም ነገር ኣይፈቱን እየ፣ ቁም ጥራይ ዝዛረብ እምበር ነገር እዚ ከምዚ ነገራዊ ሕማም የብለይን። ዘይረኸብኩ፣ ዘይረባሕኩ፣ ቀዲሞምኒ ኢለ ኣይኮንኩን ዝዛረብ ዘለኹ። ግን ኣነ እንታይ ይብል፣ ከባቢየይ ሰላም ተረኺቡሲ፣ ማዕረይ ዝኾነ ሃብቲ ዘይኮነስ፣ ሰላም ግቡእነቱ ረኺቡ እቲ ሸቃላይ፣ ኣነ ብኣእምሮን ብብስለትን ናይ ንግዲ ዓቕምታት ስለ ዘለኒ፣ ንዕኡስ ዝግባእ ሂበስ፣ ኣነ ሃብቲመስ፣ ነፍሰይ ክኢለስ፣ ልዕሊኡ ኮይነ፣ ግን ልዕሊኡ ክኸውን ብሕልናዊ ልዕልነት። ሕጂ ንሕና ዘፍርሃና ዘሎ እንታይ ኮይንና ዝስምዐና? ሰብሲ ናብ ምንታይ ተቐይሩ? እቲ ታሕተዋይ ሰብ ከምዚ ኣብ ጃፓን ዝሰርሕዎ እንታይ ሮቦት፣ ተደልዮም ይውልዑኻ፣ ተደልዮም የጥፍኡኻ፣ ተደልዮም የፋቕሩኻ፣ ተደልዮም የጻልኡኻ፣ ከምኡ ኮይንና። ሕጂ መብዛሕትኡ ግዜ እዞም ልኡኽ ዝሰደዱለይ ካብ ወጻኢ ይብሉ፣ ሰበይተይ ከምዚ ገይራሃኒ፣ ሰበይተይ ሓሚሃኒ፣ ሰበይተይ በዲላሃኒ፣ ሰበይተይ ተጠራጣሪት ኮይና። ንሱ ክገብርዎ ዝኽእሉ ሓይልታት ኣብ ርእስና ኣሎ። ምኽንያቱ ኩሉ ሻዕ ናቶም ግዙኣት ኮይንና ክንነብር ዝደልዩ ሓይልታት ኣለዉ እብል ኣነ። ስለምንታይ ደኣ ናይ ቀደም ፍቕሪ ቀደምሲ ንሰበይቱ ዝሓምያ ቅድሚ 50 ዓመትሲ ነበረን። ኣሚናቶ፣ ኣሚናቶ ማዕረ እታ ቃል ኪዳን ጣዕ ትብል ከምዚ ንሳቶም ሰሪሖሞ ዘለዉ ሜሽን። ሕጂ ከምዚ ክብል ከለኹ ኣነ ኣንጻር ቴክኖሎጂ ኣይኮንኩን ዝዛረብ ዘለኹ። እቲ ቴክኖሎጂ ዘምጽኡልና ብጣዕሚ ኢና ነመስግኖም። ማዕረ እቲ ቴክኖሎጂ ግን እንታይ ኣምጺኦምልና? ንሕና ተወሃሂድና ከምኦም ሓሲብና፣ ከምኦም ኣስተውዒልና፣ ከምኦም ተፋቒርና። ንሶም ተፋቒሮም ማለት ኣይኮነን። ንሳቶም እቲ ዝተዋህቦም ኣእምሮ ከም ምንታይ ገይሮም ወሲዶሞ? ጽቡቕ ኣእምሮ እንድዩ ሂብዎም እቲ ንኹልና ዝፈጠረ። ግን ኣብ መንጎ እንታይ እዮም? ነቲ ትሕተኻ ዘሎስ ዘይሕልናዊ ኣነባብራ ካብ ሞራል ዝወፀ እናነበረ ንዓኻ ኣገልጋሊ ኮይኑ ንኽነብር ዝደልዩ ሓይልታት ኣለዉ። እቶም ሓይልታት ኣይንፈልጦምን ኢና። ስድራ ቤታት ክኾኑ ይኽእሉ፣ ማሕበራት ክኾኑ ይኽእሉ። ሕጂ እንታይ መንዚዖምና ንሕና ካብ ገዛውትና? ፍቕሪ፣ ሕውነት፣ ተኸባቢርካ ምኻድ። ካብዚ ሓደ እንታይ እዩ ኢሉ እውን ሰብ ይሓተካ እዩ። ከመይ ጌርካ ኣስተውዒልካሉ ዘይተምሃርካ እብለካ። ንምሳሌ ግብረ ሰዶምሲ ኢሰብኣዊ ተግባር እዩ። ኢሰብኣዊ ዋላ ብሕልና ሞራላዊ ዋላ ብሰብኣዊ ዋላ እምነት እውን ናይ ተፈጥሮ ተዛብዐ እምነት ተሃለወካስ ብሰብኣውነት እውን ኣይትቕበሎን። ንዑስ ሕጊ ኢሎም ካብ ኣቕረቡልናሲ ካልእ እውን ዘይንፈልጦ ንሱ ሕጂ ተራእዩና እዩ። ንምሳሌ ጓል ኣንስተይቲ እዚ ዝሰርሕዎ ሜሽንስ ገለ መለ ኣንጻሩ ኣይኮናን። ብጣዕሚ ኢና ንድግፎ። ከም በዓል ሰኣሊት ታሪኽ ናይ ኣቦኻ ትርኢ፣ ከም በዓል ቴሌቪዥን ንምሳሌ ሓበሬታታት ኣብ ዓለም ትርኢ ሕማቕ ኣይኮነን። ዓበይቲ ጽርግያታት ምስራሕ ናይ ብሓቂ የሐጉሰካ እዩ። ቀልጢፍካ ናብ ሕርሻኻ ትኸይድ። እቶም ውሑዳት ሰባት፣ እቶም ተለኣኣኽቲ እውን ቀልጢፍና ብሽክለታ ጌርና ንበጽሕ ካብ ደርጓዕ። እዚ ተቐቢልናዮ። ማዕሪኡ ግን ሞራላውን ኢሰብኣዊ ተግባር ኣብ ልዕለና ብተራቐቐ መንገዲ ይገብርዎ። ከምዚ ሕጂ ማለተይ ነዚ ክትቃለሶ እንተኾይንካ፣ ንምሳሌ ሕጅስ ካብ ኣሜሪካ መጺኦም ኣሕዋትና እንታይ ይብላ? ሰበይተይሲ ከምዚ ገብረላ ግን ከምዚ ትብለኒ ይብለካ። ከም ኣይነበረን ንሱ። ስለምንታይ ከምኡ ኮይና እንድሕር ኢልካ፣ ኣብቲ ቴክኖሎጂ ትሪኦ፣ ኣብቲ ማስ ሜድያ ትሪኦ ተልእኾ ንዕኡ ዘጠላልም እዩ። ንምሳሌ ጓል ኣንስተይቲ ሕፍረታ እናተረኣየ ጥራይ ዝባና እንድሕር ኣርእዮምኻ ተልእኾ እዩ። ሓደስ ተልእኾስ ኣለዎ። ምኽንያቱስ ናይ ገዛኻ ረስዕ፣ ካልኦት እውን ኣለዉ እዚ ማለት እዩ። ልብኻ እውን ይዝንብል እዩ። ጓል ኣንስተይቲሲ ዋው ገይራ ገለመለ ኣይትረኽባ ኣይተብላ እሞ ጎና ወረ ገሊአንሲ ወላ እዚ መሸፈኒ ናይ ኣጥባተን ኣውፅኤን ዝስዕስዓሉ። ሕጂ እንታይ ተልእኾ እዩ እዚ? ሕጂ እዚ እንታይ ማለት እዩ? ነቲ ኣብ ንሓንጎልካሲ ናብ ምንታይ ይቕይርዎ ኣለዉ መስልካ? ናብ ቴክኒካዊ ኣካይዳ ኢኻ ትኸይድ። ፍጥረታዊ ኣካይዳ ዘይኮነ ቴክኒካዊ ኣካይዳ። ንስኻ ማንነትካ ረሲዕኻ፣ ስልጣኔኻ ረሲዕኻ፣ ባህልኻ ረሲዕኻ ናቶም ግዙእ ክትከውን እዩ። ብኸምኡ ነገር ምስዛ ኣሕዋትና ገለ ምሽ ትዕልል። ኣብዚ ኸዓ ደገፍቶም ኣለዉ፣ ብናቶም ዝረብሕዎ ንኣሽቱ። ዋ፣ እንታይ ትብል ኣለኻ? እብለካ። ስማዕ እንዶ፣ ጻዕዳ እንተዘይፍጠር እኮ፣ ንጻዕዳ ጥራይ እዮም ከኣ ዝብዎ። በይኑ ጻዕዳ ወሪድሉ፣ ጻዕዳ ክንደይ ኣሎ፣ ጻዕዳ እውን ሆምለስ ዝብልዎ። እወ። ሕጂ ናቶም ሲስተም እንታይ ዝበሃል ኣሎ መስለካ? ብቋንቋ እንግሊዝ you and your ability። ንስኻን ዓቕምኻን። ሕጂ ምስ ባህልታት፣ ጥዑይ ባህልታት ሲ ከይድን እዩ። ንስኻን ዓቕምኻን እንተኢሉካ፣ ንስኻ ዓቕሚ ዘይብሉ ሲ ወላ ረጋግጾ ማለት እዩ። እወ፣ ንምሳሌ ጓል ኣንስተይቲ ኣይ ሰበይትኻ ኣይትፈልጣ፣ ኣብ ቴሌቪዥን ኣምጺኦም 40 ዝኾና 50 ዝኾና ንሳቶም ዘእመንወን፣ ንስኻትክን ኢኽን ልዕሊ ሰብ፣ ንስኻትክን ኢኽን ዕብየት ዘለክን። እቲ ዕብየት ኣብ ክልተ እንድዩ ዝኽፈል፣ ስልጣነን ዕብየትን ፈላሊና ክንሪኦ ኣለና። ስልጣነ መሰረ ማንነት እዩ። ዕብየት ግን ኣብ ጽቡቕ ኣሎ፣ ብሕማቕ ኣሎ። ኣብ ዕብየት ናይ ቴክኖሎጂ ኣሎ። ኣብ ክፍኣት ግብሪ እውን ዕብየት ኣሎ። ምሳሌ ብስርቅስ ዓብዩ፣ ብምትላል ዓብዩ እውን ክትብል ብምትላል ከቢድ እዩ። ዓብዪ ዓብዪ ናይ ምትላል ኣእምሮ ኣለዎ። እንድሕር ኢልካሲ ጠቓሚ ንህዝቢ ኣይኮነን። ዓብዪ ዓብዪ ረብሓ ናይ ሰብ ዝሰርሕ ንብዙሕ፣ ሕጂ እታ ንዓና ተድልየና እያ እዚኣ። ንዓቢ ንብዙሓት ሸቃሎ ንዕኡ ዝኸውን መኽሰብ ግቡኡ ወሲዱ ንዕኦም እውን ብግቡእ የንብሮም ኣሎ። እዚ ኦፍ ኮርስ ተደላይነት እዩ። ነዚ ተደላይነት እዚ ዘይደልይዎ ኣለዉ። እንታይ ኮይኑ ይስምዓኒ ሕጂ ኣነ በታ ቁርብ ሓንጎል ዘላኒ፣ እንድሕር ንሕና ተመዓራሪና፣ ሓዳርና ጽቡቕ ኮይኑ፣ ፍቕርና ጽቡቕ ኮይኑ፣ ተወሃሂድና፣ ንሕና እውን ከምኦም ክንሰርሕ ስለ ንኽእል ካይነርክቦም እውን ይኸውን። ከም ሰብ ኣሎ ምሽ ዝዕንቅፈካ። እወ፣ እወ። ንምሳሌ ዱበይ ክኸይድ ከሎ ከምዚ ንኣሽቱ ናይ ዓድና ከኣ ኣሎ እኮ ንዕኦም ዝመስሉ። ንምሳሌ ዱበይ ክኸይድ ከሎ ንስኻ ቁሩብ ገንዘብ ትገብር። ሕጅስ መኽሰብ ንኹልኻ እዩ ዝኣክል ኢና ንብል። እወ። ማሲ ሰፊሕ እዩ መሬት። ዋላ ሓደ ኣነ ዕፉን ረኺበ፣ ንስኻ ጣፍ ትረክብ፣ ንስኻ ጣፍ ትረኺብካ፣ እዚ ብዕር ጸባ ረክብ ወይ ብላም ጸባ ረክብ። ሕጂ እዚ ካት ንስኻ እንታይ ትገብሮ? ትኣስሮ ከምቲኦም። ኣነ፣ ከት! ዘይከውን ነገር እንታይ ገደሰካ? ሰላሳኻ ኮፍ ኢልካ ኣብ ገዛ ዘይትበልዖ። ወይ ሰለስተ፣ እወ። ሕጂ ንሶም ዝብሉኻ ከምኡ ንምንታይ ድዩ? ኣሰራርሕኦም ቴክኒካዊ እዩ ከዓ እሶም። ቴክኒካዊ ማለት ሰብኣዊ ስራሕ ኣይኮነን ዘለዎም። ቴክኒካዊ ማለት ከምዚ ሮቦት ኮይኖም ሲ ንዕኦም ዝኣምኑ እዮም። ልክዕ ዝብሉ ምትላል ዝብሉ እዮም። ተገደሰካ ወይ 300,000 ሒዝካ ትኸይድ ዓሻኻ ኣብኡ ክንደይ ሽግር እዩ ዘሎ። ሽግር እኮ የለን። ሙታንቲ ብ2 ሳንቲም ይግዛእ ከለዋ ኣብዚ መፂኡ ብ40 ቅርሺ እንዲ ይሸጠልና፣ ግን እተን 2 ሳንቲም ከርክቦ እዩ። እወ። ሕጂ ካብ ብዙሓት ሃብታማት ዝኾኑ ከምቲኦም እኮ ኢኻ እዚ ካብ ብዙሓት ሃብታማት ዝኾኑ ነቲ ዝስስዕ ዘሎ ማርካ ገብረሉ ብኻልእ ቀመማት ኣይከኣ እዚኦም ብቀመማት የጥፍኡና ኣለዉ። እወ። ንምሳሌ ንበል። እወ። እወ፣ ንሱ ግን ብምንታይ የጥፋእካ? ብዘይከውን ኣተሓሳስባ። ከት፣ ዋ፣ 300,000ካ እንታይ ኣትወካ? ኮፍ ኢልካ ምስ ደቅኻ ትበልዓ ኩስዓ መፍትሒ ትረክብ። እስኻ ኸኣ ትብሎ። ካልኣይ ካብኡ ክጅምር ኣብቲ ቀደም ዝሰርሖ ነበርኩ፣ ቁሩብ ኮይኑለይ እንዲ እንታ ተኽላይ ሓወይ፣ ካልእ ሓሳብ ዘይትበል። እንታይ እሞ ኣሎ እዩ? ዘሎ እኮ ብዙሕ ፈልጦ እዩ እሱ። ንግድታት ኣለዎ፣ ከም በዓል በርበረ ምሻጥ፣ ከም ኩሉ ከዓ ፈልጦ እዩ። በርከ ብገለ እንተእትይዎ ከርክሞ እዩ። ኩሉ ሻዕ ተቆጻጺርዎ ንኽነብር እንታይ ይገብር? ከም ስርዓት ወይ ዓግቶ። ኖ፣ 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 ኖ። እንታይ ገደሰካ? ዘይትኽእሎ፣ ዘይዓቕማ፣ ፈትን ዝብለካ ምናልባት ኣብ ሰብኣውነት ጥብታ ዘለዎ እዩ። ሰብኣውነት ስምዖ እዩ። እንታይ ገበረ? ተበጊሱ እንድዩ። ይሕለፈሉ። ተጥዒሙ እውን፣ ኣነ እንታይ ክህሰ ኮይነ? ሓቢርና ተሓጒስና ንነብር ዝብል ሰብ ስለ ዝወሓደ እዩ ሓዳር ዝበታተን ዘሎ። ኣብ ደገ ዘሎ መኻሪኻ፣ ንዓ ኣጋይሽ ዝመጽኣ፣ ተቐያይሩ እዩ እቲ ሰብ። እዚ ቴክኖሎጂ ሲ ናቱ ስራሕ ሰሪሑ እዩ። ከም በዓል ላፕቶፕ፣ ከም በዓል ከመይ ጌርካ ለይቲ ኣቲኻ ንሃብታማት መንዚዕኻ ትኸይድ። እዚ ምዕባለ እዩ። እዚ ሕጂ ምዕባለ ንሓንጎል ውላድካ እንታይ ይገብሮ? ንሓንጎል ውላድካ እንታይ ይገብሮ? ነዲኡ የረስዖ። ከምኡታት ካብ የምጽኦም። ንምሳሌ ሲ ነዲኡ ቀቲሉ ዝሃብተመ የርእዩኻ፣ ምናልባት ኣብ ሓደ ፊልም ከምዚ ፕሮዱስ ገይሮም ገለ መለ። ሕጂ ኣብ ርእስኻ እንታይ ተእቱ? ወይለይ፣ ዓለም እባ ስቕ ኢሎም እዞም ዝነግሩና ዝምድና፣ ሕውነት፣ ሓወይ፣ ሓዳረይ ዝብል ዋጋ ብላን። ማተር እባ እያ። ነገር እዩ ልዕሊ ኩሉ። ስለዚ ነደይ ቀቲለ ድራግ ተገዚኤሲ ይዕርፍ ዝብል ኣብ ርእሱ የምጽእ። ሕማቕ ተኣሚሮሞ እንድዮም ኣብኡ። ሕጂ እቲ ንዕኡ ኣብ ልቡ ዘእትወሉ ዘሎ፣ እቲ ዘመቻ ኣብዚ ቴክኖሎጂ ንሶም ዘምጽዎ ዝካየድ ዘመቻታት እዩ። ምሳሌ እዚ ፊልም ሕጂ ስታይ ትረብሓሉ። ስማዕ እስኪ፣ ኣርብዓ ኣዋልድ መጽየን ጥራይ ዝባነን ክስዕስዓ ከሎ፣ what's the use for you? ንዓኻስ እንታይ ይጠቕመካ? ንሕርሻ ድዩ ይጠቕመካ? ኣብ ቴክኖሎጂ ዲኻ ክትምዕብለሉ ትኽእል? ሕውነት ድዩ ዝፈጥር? ንሰበይትኻ ዲኻ ዝያዳ ክተፍቅራ ትኽእል? 33,000 ጡብ ምስ ረኣዩኻ፣ ወይለይ፣ ናይ ማርያ ይሓይሽ እባ፣ ናይ ጸላም ከ ይርእዩኻ። እወ። ኣይ ክስታይ እንዲዮም ገይሮሞ ኩሉ ከምዚ ኣብኡ ተቆጻጺሮሞ፣ ቴክኒካዊ ኣሰራርሓ እኮ ሰብኣዊ ኣይኮነን፣ ሕልናዊ ኣይኮነን። ምስኡ ሲ ትዘራረብ ማለት እዩ። ንሳቶም ኮንቨርሴሽን እንዲዮም ዝብልዎ፣ ትዘራረብ፣ ኢሂን ሚሂን ትብል። ስምዓኒ ባባ፣ ትማሊ ዝረኣኹዋ ፊልም ገለ መለ ክብለካ ከሎ፣ ኣግሂዱ እንድሕር ተዛሪቡ፣ እዚኣስ ዝወደይ ኣይጠቕመካን እያ። እዚኣስ ምስ ባህልና ኣይትኸይድን እያ። ምስ ልምድታትካ፣ ንዓኻ እውን ብቕኑዕ መንገዲ ሕልናዊ ናብራ ክትነብረላ ስለ ዘይትኽእል፣ ኮንሸስ ከኣ ክኸውን ኣሎ ኣቦኻ። ኣንኮንሸስ ዘይኮነሲ፣ ጥራይ ምሁርኩ። ወላ እቲ ዩኒቨርሲቲ፣ ኣብ ኣሜሪካ ትመሃሮ ዩኒቨርሲቲ፣ በርከ ንዕኦም ጥራይ ስለ ትፈልጥ፣ ካልእ ሰብኣዊ ተግባር ስለ ዘይትፈልጥ፣ ንኣሜሪካውያን ከም ልዑላት ገይሮም ዝወስድዎም ምሁራት ኣለዉ። ንሳቶም ሕጂ ኣብ ምንታይ ድዮም ተማሂሮም? ከመይ ገይሮም ናብርኦም ኣመሓይሾም ንፋብሪካታት ናይ ጎይታቶም ዘማእዝኑ ክስታይ እዮም። ሕጂ ክዛረቦ ከለኻ ኣብዚ ንምሳሌ ተማሂሩ እዩ፣ ፈላጥ እዩ። እወ። ግን ምናልባት ኣንኮንሽስ ክኸውን ይኽእል። ካብዚ ንታሕቲ ዝሓስብ ይኸውን። ይበልዕ፣ ይሰቲ፣ ሕጎስ፣ ስድራ ቤት ኣይግድሶ፣ ናብራ ኣይግድሶ፣ ክብለካ ይኽእል። ናቶ ኣታ ንሕናሲ ዋላ እዚ ናይ ኣይማዕበልካን ዝብለካ ኸረ። ኦኬ፣ ስማዕ እስኪ። ሃይ ፕሮዳክተርስ ኣብ ዓለም መን ድዮም? Whom they are? በቃ። እንድዒ ንስኻ ግለጸልና። ኣሜሪካንስ፣ ኣሜሪካ ሚሊዮነርስ። ከምዛ እዞም ዝርአ። ኦ፣ ኖ፣ ኖ፣ ኣይኮነን። ሚሊዮነርስ ንዓይስ እንታይ እዩ? ናይ ትሕቶ ዘይዛረብ። ከመይ ገይሩ ሰብ ይነብር ኣሎ? ሆምለስ የለን ድዩ ኣብ ኣሜሪካ? ስለምንታይ ሆምለስ ይኾኑ? ነጊሮሞም እንድዮም። You and your ability። ወይ ማተር ክትሕዝ ኣለካ፣ ወይ እስኻ ዳርጋ ዘየለኻ ኢሎም እኮ እዮም ዝነግሩኻ። You and your ability። ንስኻን ብቕዓትካን። እቲ ዘይበቕዐ ኣይትቕረቦ ማለት እዩ። ሕጂ እዚ ከምዚ ዓይነት ኣዘራርባታት ኣብ ገዛውቲ ኣትዩ እዩ። ኣብ ስድራ ቤትና፣ ኣብ ፋሚልያና፣ ኣብ ሰበይትና፣ ምናልባት ዝመጽእ፣ ወላ እታ ጓል ክትመጽእ ከላ፣ ክንዲ ናይ ኣደይ ትብለጽ ተዕልላ፣ ክንዲ ናይ ኣደይ ሓሊማ ተዕልላ፣ እታ ዝመጸት እታ ሞር ክስታይ፣ ሞር ማለትሲ፣ ሞር ብናታ ኣረኣእያ፣ ሞር ታሽሙ ዝኾነት፣ ኮንሽስ፣ ምዕብልቲ፣ ዕብየት ዘሎ። ኣይ ሓዳር ምስ ሓበሻ ኸዓ። ዋ ዋ ማዕቢላ ክትበሃል ኮላ ንዖም ክትክሕዳ ኣለዋ። እሱ እኮ እቲ ሚንስ ናይ ክስታይ ነቲ ሶሳይቲ ክትንዕቆ ኣለካ። ዋይ እስኻ ፃዕዳ ሒዝካ ኮፍ ዘይትብሊ። ሪኣ ዝብላ ኣለዋ። ወ ብኸምኡ እኮ እየን ዝርዳእ እሳተን። ዳሕራይ የድንቑና እኮ እየን ዝብላ፣ ይእርሙና ይብላን እየን። እወ እቲ ሰብሲ ኮምፒውተራይዝድ ይኹን ዲ ኮይኑ። እወ ማለት ሲ ከምዚ ሮቦት እዩ ኮይኑ። ጥራይ ብማተር፣ ብገንዘብ፣ ብቴክኖሎጂ፣ ነቲ ንሶም ዝሰርሕዎ ኦፕሬት ምግባር፣ ገለ መለ ፃዕዳ ከም ክቡር፣ ከም ፍሉይ ፍጥረት ገለ መለ። እዚ ማዕረ እቲ ዝሰርሕዎ ዩኒቨርሲቲ ብርእሶም እዩ ዘእትወሎም። እዋ። ዊልያም ሃንድሰን ዝገበሮ ቀደም ፕሮፌሰር በርከሶ እሱ ከዓ ተላኢኹ እዩ። እዋ፣ ከምዚ ክትገብሩ ከለኹም ዳርጋ ምሳና ክትቁፀሩ ኢኹም። እዚ ዓበይቲ ንዓኹም ስቕ ኢልና ነምህረኩም የለናን፣ ሁማኒቲ ስለ ዘለና እዩ ኢሎም። ስቕ ኢሉ እታ ሁማኒቲ ኣይሰርሓላን እዩ። ንሱ ሕጂ እንታይ ኸውን? እቲ ተምሃረ ፕሮፌሰር ህዝቢ ይርስዕ። ልክዕ ይምህር እዩ። ምሳሌ ነገር ምስ ነገር ኣቃሚምካ ነገር ይኸውን ፈሊጥዎ እዩ። ማዕሪኡ ግን ንመን ይኣምን? ነቶም ዘምሃርዎ እዩ ዝኣምን። እቶም ዘምሃርዎ ግን ንነፍሱ ኮይኑ ንህብረተሰቡ፣ ሕጂ ዓለማዊ ኢና ንዛረብ ዘለና፣ ዝኾነ ህብረተሰብ ክኸውን ኣይኮነን ዘምህርዎ። ናቶም ኣገልጋሊ ኮይኑ ክነብር ከም ዝኽእል እታ ኮንሽስ የላን። ንዓ ናብዚ ይልውጥዋ። ናቶም ክሳይ ኮይኑ ክነብር እዮም ደልዎ። ሕጂ ካብዚ ምስዚ ዝተኣሳሰር ኣይነግሩኻን እዮም። ካብዚ ናብዚ እዮም ትብልዕ፣ ትሰቲ፣ ትሕጎስ። We don't care about society። ኣይትሓስብን። ኖ፣ ኖ፣ ትሓስብ። ግን ክትሓስብ ከለኻ በቲ ንሶም ዝሓንፀፁልካ ኢኻ ትሓስብ። ከምዚ ምስ ኣለካ፣ ሃሪሰን ባርሰን ዝበሎ፣ ዊልያም ዳንከንስ ዝበሎ፣ ኣንደ ዝበሎ፣ እሱ ዝበሎስ ምናልባት ናይ ውሑዳት ረብሓ እውን ክኸውን ይኽእል እዩ። ንሱ ሕጂ ግዞ ዊልያም ሮጀርስ ዝበሎ፣ ምስ በለካ ሕጂ ስኻ ዝም ብል ታሕቲ ወንዳ ማማ ኣነ ዝኣምን። እንታይ ደኣ እንዳ ህብረተሰብ ዝብል። እንታይ ስለ ኢለ ሰበይተይ ዘሐንቀቓ? ከምዚ ዓለም ዝኾኖ። ሕጂ ኣይትሪኦምን? ንገዛእ ርእሶም እቶም ንኸምኡ ዝኣመኑ ሰባት ይነግሩና እምበር፣ ንሕና ከማን ብዙሕ ርኢና ኣይንፈልጥን። ንምሳሌ እዞም ኣብ ሆሊውድ ሃብቲሞም ዘለዉ ገለ መለ እንድሕር ርኢኻዮም፣ ንሳቶም ንገዛእ ማቴሪያሊስት ስለ ዝኾኑ ኣብ ሓዳሮም ክልተ ሰሙን ኣይገብሩን እዮም። ግን ከምዚ ኣነ ሕጂ ካይተምሃርኩ ዝገልጾ ኣለኹ፣ ብዛዕባ ሓዳር ግን ክገልጹልካ ክእሉ። ዘይነብሩ። እወ፣ እወ፣ ዘይነብሩ ከለዉ። ሕጂ ምሽ ደኣ ኣፍቂርክኒ፣ ጠሊምክኒ ዲኺ? ኣነ ደኣ ብጀካኺ የብለይን። ኣፍቃሪተይ ኣጸሊልክኒ፣ ኣነ ኣሚነ። ንሱ ዋላ ልቢ የብሉ። ልቢ የብሉ። እወ፣ ሕጂ እዚ ሕጂ እንታይ ማለት? ንገዛእ ርእሱ እቲ ዓለማዊ ምትላል ከዓ ከምኡ እዩ። ከምዚ ደርፊ እዩ። ምሳሌ ኣፍቂረኪ ናኪ ጥልመት የብለይን። ባዕልና እንዲና ንደርሶ ዘለና። ከም ካትመ ዘበርክለይ ኣብ ልበይ ኣትዩ ፍቕርኺ ድቃስ ከሊኡኒ። ውይ፣ ሕጂ እንታይ ብላ እዚ እንተዘፍቀረና ኣብ ልቡ ምኣተና ኣይኮነን። ከምኡ ኣይኮነን ንሱ። ንሱ ዝብል ዘሎስ መመልክዒ እዩ ዝደርፎ ዘሎ። መትሓዚ ገንዘብ የዋ ብላዕሊ ላዕሊ እቲ ሙዚቃ ውቃ። ነፍቂረያ እንድየ ልበይ ጠፊእኒ ጠሊማ። ሕጂ እቲ ወንጀል ናብታ ዘለዎ እቲ ኸዓ ብሪም ብሪም ብሪም። ሕጂ እዚ ኩሉ ቴክኖሎጂ ንከምዚ ጌርካ ንህዛብ ኣታሊልካ፣ ንህዛብ ኣብ ሰለስተ ደረጃታት ፈሊኻ፣ ንምሳሌ እቲ ቀዳማይ ላዕለዋይ ጎይታ፣ እቲ ማእኸላይ ንዕኦም ዘገልግል፣ እቲ ታሕተዋይ ተረስዐ ዘይተቐበሎም ጌርካ ናይ ምንባር ዓለም ስለ ዝኾነት፣ ሕጂ ንዞም ኣብኡ ዝሓቱና ሰባትሲ ነዚ ከምዚ ዝኣመሰለ ሓደ ብጣዕሚ ሓያል ዝኾነ ቴክኖሎጂያዊ፣ ቴክኒካዊ፣ ፋብሪኬት ዝኾነ ዓለም ካብኡ ወፂኦም ኣብ ባህሊ ንኽኣትዉ ዓቕሚ ኣለዎም ድዩ? ኣብ ሕጂ ንሕና ተዛሪብና ንፈትሖ ኣይኮነን። ይኽእል ድዩ ከምኡ? ከረድኦ ንውላዱ ይኽእል ድዩ? ንሰበይቲ ዓዲ ኣለና እኮ። ሕጂ ኣነ ኤርትራ ፈልየ ካብ ዓለም ኣይኮንኩን። ሓደ ኣካል ናይ ዓለም እዩ። ኤርትራዊ ይኹን፣ ኢትዮጵያዊ ይኹን፣ ሶማላዊ ይኹን፣ ዓረብ ይኹን፣ ጥልያን ይኹን፣ ግን እንታይ ይብላ? ብርክ ናቱ መለለዪ ስልጣነ ስለ ዘለዎ ንሰበይቲ እንታይ ክብላ እዩ? ስድራ እኮ ኣለና። ማእዝን ናህና እኮ ኣለና። ናህና ክብረት እኮ ኣለና። ንሕልዋ ምናልባት እቲ ዘይኮነ ሓበሬታት ብቴክኖሎጂ ዝመፀ ንዕኦም ዘርብሕ ቴክኖሎጂ ወፂኡ ምናልባት ኣብ ልባ ክትምለስ ትኽእል። ንድሕሪት መሊስካ እውን ብድሕሪት ንሰብ ክትዕርዮ ትኽእል ኢኻ። ምሽ ኣሎ ጓሓፍ ሕጂ፣ መጀመርያ ንሕና ቴክኖሎጂ ሳይንስ ገለመለ ይንፀሎና ንኩልና ሓደ እዩ ዝብፅሓና። ግን እዚ መፂኡ ዘሎ ቴክኖሎጂ ሲ ንውሑዳት ሰባት ኣኽሲቡ ንብዙሓት ሰባት ኣብ ደልሃመት ዘእቱ ኮይኑ ይረኣየና ማለት እየ። እታ ጓሓፍ እንታይ ኢኻ ኢልካ? ጓሓፍ? ወታ ሪሳይክሊን። ኣሃ፣ ሪሳይክል። እወ፣ ሪሳይክል ምግባር ሕጂ ሲ ንዝሓለፈ ናይ ኣባሓጎታትካ ኣምፂኻ ንሰበይትኻ ተረድኣ። ኤልሳ ሓፍተይ፣ ኣደ ኣለሃኪ እኮ። ናህኪ ድሩስ፣ ናህኪ ፍሉይ ሓይሊ፣ ፍሉይ መልክዕ እኮ ኣለኪ። ንስኺ ትኾርዕሉ ኣለኪ። ኣሜሪካ እኮ ክንሰርሓሉ ኢና መፂና እምበር፣ ባህሊ ናይ ኣሜሪካ ተሸኪምና ክንከ ኣሜሪካውያን ንዕኦም ዘኹርዖም ክህልዎም ይኽእል። ጉጉይ ይኹን ገለ ኢልካ ናይ ምዝራብ ዓቕምታት ኣለካ ዶ? ጥራይ በቲ ተሰርሐ ገለ መለ ቴክስት ገይራሃልኪ፣ ሜክስት ገይራሃልኪ፣ ሜክስት ገይሩልኪ፣ ነኽ ገይሩልኪ፣ ከምዚ ከምዚ ንባዕልኻ ኣብ ገዛኻ ሞባይል ትሰርሕ ገለ መለ። እዚ ሰሪሖምልካስ ንዓኻ መጥፍኢ እውን ይኸውን። Who knows? ጠጥዑዩ ክሰርሓሉ ኣለካ እምበር ብዙሕ ማለት ሕጂ ንድሕሪት መሊስና ቅድሚት ተመላሊስና እንድሕር ዘርና ብዙሕ ናይ ቴክኖሎጂ ፅቡቅ ኣሎ። ግን ቴክኖሎጂ ኣይፅላእን እዩ። መን ኣምፂዎ? ናይ ወዲ ሰብ ኣእምሮ ንመን ክጠቅም? ንወዲ ሰብ። ግን ንወዲ ሰብ ኣይኮነን ጠቒሙ፣ ነቶም ንዓለም ከም ድላዮም ገይሮም ክሰርሕዋ ዝደልዩ ሰባት ዝተሰርሐ ቴክኖሎጂ እዩ። ሕጂ እዚ ስለ ዝኾነ እዞም መብዛሕቲ ከምዚ ኢለያ ብህግስኪ ቅድም የፍቅር ነይረ፣ ደሓይ ከምዚ ኢላ ምእማን ስኢና ኣሚና። እዚ እንታይ እዩ ማለት እዩ? እቲ ትሪኦ ሓሳባት፣ እተን ዝመፅኣ መሓዙት፣ ንዕኡ ዝረኽብዎ መሓዙት፣ እቲ ኣተሓሳስባ ማቴሪያላዊ ኣተሓሳስባ እዩ። ሰብኣዊ ዘይኮነስ ማቴሪያላዊ። ከመይ ጌርካ ትረክብ? ከመይ ጌርካ ትረብሕ? ከመይ ጌርካ ንሰበይትኻ ተጥቅዓ? ዘምርኹ ኣለዉ። ከምዚ ንምሳሌ ሲ ዓብደላን ኪዳነን የዕልሉ ንበል። ክልቲኦም ኤርትራውያን እዮም። ያ ከምዚ ጌራ፣ ከምዚ ጌራ፣ ኣብ ገዛ ኣለካ በፅቢፃኒ እዚኣ። ወላ ከሎ ከምዚ ከም ትሑት ኮይኑ ከዓ ይዛረቡኒ፣ ከምዚ ንሱ በቃ ተሸገረ። በፅቢፃኒ በቃ፣ እሱ እያ ኣከዳድናኣ ገለመለ፣ ኣከዳድናኣ ገለመሊኣ፣ ገለመሊኣ ብጣዕሚ ልበይ ኣጥፊኣለይ። የቐኒ እዩ፣ ኖ፣ ኦፍ ኮርስ። ንሱ ከዓ እንታይ ይብል? ትት! ናብኣ ቃሻ! ሰበይቲ ከመይ ጌርካ ዲኻ ትሕዛ? ማዕረ እቲ ናይ ፀይቂ ቴክኖሎጂ ገይሩ ኣብ ርእሱ ኣትዩ እኒኦ። ከመይ ጌርካ ዲኻ ትሕዛ? ሰበይቲ እኮ like a shadow። ፅላሎት። ኦ፣ ፅላሎት። እንድሕር ኣቢኻያ ደድሕረኻ ትኸይድ። ኣብ ቃል ኪዳን ኮላ ኣብያ ሽዑ ኣይዛረባን። ኣምሂርዎ እንድዩ። እዎ፣ እቲ ሻዶው። እዎ፣ በቲ ኣረዲኦሞ ዘለዉ like a shadow ኢሉ ከምዚ እዩ ዝገብሮ። Like a shadow። እዎ፣ ብዙሕ ሬስፔክት ኣይትግበራ። እዎ፣ ዩኒቨርሲቲ እኮ ኢኻ ተማሂሩ። እዛ፣ እዮ፣ ኣብ ሳይኮሎጂ እንድሕር ኣቲኻ ሕጂ፣ ሳይኮሎጂ እንታይ ይብል ፈሊጥካ ኣለኻ? ልክዕ በቲ ተማሃሮ። ሳይኮሎጂ እንታይ ይብል? ምኽንያቱ ሰብ ኢሉ በቲ ናቱ ኣገላልፃ እንድዩ። ሰብ ኩሉ ሻዕ ማዕረ ናይ ኣእምሮኡ ከይድካ ክተፅንዖ ክትክእል ኣለካ። ከም ሰብ ከዓ ይብልኒ። ማዕሮ እታ ኣእምሮኡስ በይኑ ይፈልያ፣ ከምዚ ኮምፒውተር ዝሰርሐታ። መሪእኻ ንስኻ ፈያ። ሕጂ ድከ ተዘይደልያካ ፋክ በላ። ዋ። ኣክንዲ ኪድ በሎ ማለት እዩ። በዚ ቃል ናይ ኣሜሪካውያን ፋክ በላ። ዳሕራይ ከዓ እንታይ ምስካ ከምዚ ካልኣይ ክፍሊ ገለጾ፣ ሕጂ ንስኻ ትፈርህ፣ ወላ ክትመክር ናይ ቀደም ድሕር ደሊኻ ኣብኡ ኮፍ ኢልካ ፋራ ክብለካ እዩ። ያ፣ እታ ኪዳነ ስቕ ዘይትብል፣ ብርኪ ሻምናይ ተማሂርካ እንዳ ሳብና እንዲኻ ኣብኡ ትሰርሕ። ኣይተማሃርካን እየ ክብለካ። እዋ፣ ኣይርከብካሉን ትምህርቲ ከምቲ ናቱ ነው። ተማሂሩ ኩሉ ፈሊጡ ማለት እንዲቡ። ሕጂ ኣታ ዊልያም፣ ኣታ ከለ ሓድሽ ፎርሙላ ዘለዎ ሽማታን ወላ ሓበሻ ከሎ ዊልያም ሽሙ ኣሎ። ኣታ ዊልያም ከምኡ ባይ ትበል። እሞ እንታይ ክትብል ዘለኻ? እስኪ ግለጸልና፣ ካብቲ ንስኻ ትፈልጦ። ሕጂ እሱ ባህላዊ ገይሩ። ኖ፣ ኖ፣ ሓዳር ኣብ ዓድና ተረዳዲእኻ። በየናይ መልክዕ ከላ? እዋ፣ በየናይ መልክዕ ደኣ? እምነት፣ ሕውነት፣ ምክብባር። ዘይንዕቐካ ዘይትንዕቖ ዝኣምነካ ብየን ይመጽእ ንሱ? ገንዘብ ይመጽእ ማለት እዩ። ብየን ይመጽእ ንሱ? በቃ፣ ኣክሽን ገይሩ ኮይ። ደሓን እሺ፣ ሻሙና ይፈርህ። ለበይን ይመጽእ ኣብ መለስ ክሕንኩለኒ ኢሉ። በል፣ በል፣ ደሓን ወላ ሓደ። በል ግለጽ። እዋ። በቃ ሓደገኛ ዘረባ እንዲ ይዛረቦ ዘሎ። ካልቸራል እኮ ይዛረብ ዘሎ። ኖ፣ ኖ፣ ኣዴታትና እኳ ከምዚ ኢለን ነይረን። ቀደም ርኢኻ ኣለኻ፣ ኣብ ሓደ ቁራዕሲ ብሓንሳእ ንበልዕ፣ ካብ ናይ እንዳማትና መዓርን ጠስምን የሐጉሰና። ዝያዳ መንፈስ ስለ ዝነበረ፣ እምነታዊ መንፈስ ጥራይ ኣይኮነን፣ ዕግበት ማለት እዩ። ውሽጣዊ ዕግበት ስለ ዝነበረ፣ ዘረባ እዚ ቴክኖሎጂ ከይድኒ እዩ። ወከምዚ እዩ ዝሸው። እንታይ እዩ ዘረባ እዚ? 19 ዝነበረ ስኻ ተምጻልና። ሕጂ ስኻ ምናል ልባም ኮይንካ፣ ንዑ ፔኔትሬት ጌርካ ቀዲድካ እንታይ ትብሎ? ዋ፣ ስማዕ እንዶ፣ ንሕና እኳ ሰብ ኢና። ቅድም ቅድሚ ቴክኖሎጂ ንሕና ኢና ተፈጢርና እንተልካ እሞ ክጽለል ይኸይድ። ኣነ ጽሉል ሰብ ኣምጺኹም በርከት ስዒርዎ እንዲ። ድሕሪ ስዒርካዮም እቶም ምሁራት ከምኡ እዮም ዝገብሩ። እንታይ ዓይነት ፍጥረት እዚ? ማኮ እንታይ ዘረባ እዚ? ኦኬ፣ ካብ ቴክኖሎጂ ተፈሊጥካ ይወጣ ኣሎ። ዋ፣ ስምዓኒ እስኪ፣ ቀደም ትመልሰሉ ኸዓ፣ በዚ ኸዓ ክሃርመካ ይደሊ። ስማዕ ዶ፣ ቀደም እኮ ብፀሓይን ብወርሕን ኢና ንነብር፣ ልቺ ዘይነብር። ንሱ ንድዒ፣ እሞ ሕጂ ኣብ ዘመን እምኒ ክትመልሰና ኢኻ። ዋ፣ ንሱ እንተጠዓመ ከም ሕልና። ንሕልና ዝሰማምዕ እንተኾነ ንሱ ኸ? በዓል ሃሪሶን ከይሰምዑኻ፣ በዓል ዶክተር ዊልያም ኮርብስ እወ፣ ሕጂ እውን፣ ሕጂ ተመስገን። ሕጂ ኣነባብራና ቴክኒካዊ ኣነባብራ እዩ እምበር ሕልናዊ ኣነባብራ ኣይኮነን። ሕልናዊ ኣነባብራ እንድሕር ኣሎ፣ መልክዕ ናይ እንዳማትካ ዲፍካ መልክዕ ገዛኻ ኮርዓካ። በርከ ናሃካ እዩ። ቁንጅና ናይ እንዳማትካ ገዲፍካ ቁንጅና ናይ ገዛኻ ኮኹርዓካ ክእል። እዚ እንታይ ማለት? ሕልናኻሲ ኣይተጎድአን። ኩሉ ሻዕ ሕልናኻ ትሸይጥ እንድሕር ኮይንካ፣ ኩሉ ሻዕ ከም በይንኻ ተፈሊኻ ከም ትነብር እዮም ዝገብሩኻ። ሓድሽ ሕብረተሰብ ክትፈጥር ደሊ። እቲ ሕብረተሰብ ከዓ ንዓኻ ዝርዳእ። ናይ ሄሪሰን፣ ሞሪሰን፣ ዳክሸን፣ ሚስተር ዊልያም፣ ሮበርት ገለመለ ዝብል። ኣቦይ ዓብደላ ይብሉ፣ ባሻይ ተኽለንኪኤል የብሉ። ዘይመንነትካ? እወ፣ ዘይመንነትካ፣ ዘይባህልኻ፣ እዚ ናይ ዕብየት እዩ። እዋ፣ ከም ዕብየት እዩ። እወ፣ ከም ዕብየት እዮም ዝወስድዎ። ስማ ኣሎ። ወላ ሕጂ ዝዛረቦ ዘረባ ናብ መን ይጽግዑ መሰካ? UN ገለመለ ብሽዋ። ሕጂ UN ዓቕምና ኣይኮነን። ምናልባት UN ንሶም ዝሰርሑ ክኸውን ትጠራጠር። ተማሂርካ ኣይኮነን። ምናልባት UN ናቶም ይኸውን። Who knows? እዋ። ምሳሌ ሕጂ ኣሜሪካውያን ሲ ወላ እዞም ዘይተማሃርና እኮ ቁሩብ ነለሊ ይኽእል። ሃገራት ኤውሮጳ ንድኻታት ሃገራት ክሕግዛ ዝተኣኪበን። እዋ፣ ተሓፍር እኳ። እዚ ሲ ወላ ከምዚ ምሽ ኣለካ? እዋ፣ ድራማ። 10,000 ሂቦም ኣለዉ፣ ምእንቲ ካይበካ እንታይ ኢሉ ሓደ ዘመድና ሰዲድና። ክንደይ ሰዲዱልካ በለና፣ 10,000 ሒዙ። በለኒ እሞ ሕተተኒ። ክንደይ ሰዲዱልካ? እቲ ዘመድና ናይ ክልቴና ክንደይ ሰዲዱልካ ንክልቴና ኢሉ በለኒ። እቲ ዘመድና እባ ክንደይ ሰዲዱልካ ናይ ክልቴና? 2,000። ቧ! እዋ። እንታይ ክኾን? ስቤዛ ገይረለን፣ ጣፍ ገይረለን፣ 8,000 ክሰኽረሉ ኢሉ እኮ እዩ። እዋ። 2,000። ታራ ከማይ ታይ? ሰዲድዎ ከሎ? ዋ። 2,000 እንዴት ነው? እንታይ ትገብራና? ጣፍ ገዚአ፣ ርብዒ ኩንታል ዘረባ ብጥርሑ እንድዩ። ዘይቲ ገዚአ፣ ደሙ ረስኪ ምስ ጣፍ። ዘይንመቐሎ። ኣይጠቕመካን እዩ። እንታይ እሞ እዚ? 10 እንዲያታት እተን ሸሞንተ ድምስሰን። እዋ። እቲ ዘረብኦም ከዓ ከምኡ እዩ። ቴክኒካዊ ዘራርባ እዩ። እዋ። ድኻታት ሃገራት እንግሊዝን ፈረንሳን ጀርመን ከመይ ገይሮም ደኣ ይገርመካ። እዚ ኩሉ ብረት፣ እዋ፣ ብረት እንድሕር ኩልና ሃብቲምና ደኣ ኩልና ቴክኒክ ሰሪሕና ደኣ ኣበይ እሞ ክሸጥዎ እዮም? ቀዳማይ ነገር፣ ዋ፣ ዘይከውን ዘረባ፣ ዋላ ሓደ ኣብዚ እኳ ድኳን ዘለዎ ከምኡ ድኳን ዘይሓስበልካ፣ ከምኡ ገይሮም ስለ ዝሰርሕዎ፣ ኣብ ገዛ ጽናሕ እያ ካልእ እዮም። ስማ እንዶ፣ ኣብዚኣስ ንእሽተይ ከምታ ናቱ ከማን ኣይኮነትን፣ ደቅኻ ተድርር እኳ። እዋ። ኣብዛ ትሕቲ ግሮሰሪ ኻስ ንእሽተይ እንዳ ኮሚደረ ምግቢ፣ ኩልጠም ኢኻ። ዋ። እዎ፣ ከም ቴክኒካዊ ኣሰራርሓ እንድዩ፣ ሕልናዊ ኮይኑ። ዋ፣ እንታይ ኮይኑ ይጣፍእ? ኣይከይድን እዩ። ናና መሽምሽ ድርበ። ኣይድርበን እኮ እዩ። ተደርቢ ኢልካስ ክትድርብዮ እቲ ገንዘብ። እዋ። እንታይ ይበሃል እዚ? እዋ፣ እዚ ደኣ ቴክኒካዊ ኣሰራርሓ ሕልናዊ ዘይኮነ፣ ሕውነት ዘይብሉ ናብራ። እዋ፣ እዋ፣ መስሎ። ከመይ? ሞቶም ቆልዑ እንታይ ይገብሩ? ስእሎ። ደሓን ካልእ ካልእ። ካልእ ካልእ ንኣንጎልካ ስራሕ። እቲ ሓንጎልካስ ንኣሽቱ ዘይሰርሕስ ዓቢ ክሰርሕ ዶ ኣለ? ስለ ዘይትበጽሖ እኮ እያ። ንኣሽቱ ዘይሰርሕስ ኣታ ሓወይ፣ እዛ ዓቕመይሲ ኣነሲ ካልኣይ ክፍሊ እየ ተማሂረ። ኣብዚኣስ ኮሚደረ ሒዘሲ ኣብዚኣ ኮፍ ተበልኩስ እንታይ ኣለዎ? እንታይ ኣለዎ? ሕጂ ከም ዝህሰን ንሱ ገይሩ ይወስደኒ። ንሱ ብሕልና ከም ሓላይ ኮይኑ እዩ ዝቐርበካ። እዋ። ነገር በቃ፣ ባዕላ ሕጂ ኣነ እቲ ዘሮ ሪአ ከላ፣ ወላ ሓንቲ ጥቕሚ የብለይን፣ ትፈልጥ ኣላ። ኣይተቕረበኒ እዩ ዘሎ። እዋ፣ ኖ፣ ኖ፣ ጥቕሚ የብለይን ኢኻ ትብል። ምሽ ኣለኻ እዞም ሃብታማት ናቶም ኣሰራርሓ፣ እዋ። ቴክኒካዊ ኣሰራርሓ። ሕጂ ምሽ ትመጽእ ኣብ ገዛ ዘመድካ ኣብ ዓዲ ሓምም። ሕጂ ምሽ ማሕበር ኣሎ። እቲ ሃብታም ካብ ማሕበር ከም ዘይወጽእ እዩ ዝገብር። እቲ ናቶም ኣሰራርሓ፣ ሕልናዊ ዘይብሉ ሃብታምን ብሩኽ ሃብታምን ዝበሃል። ብሩኽ ሃብታም ባህሊ ሒዙ ዝኸይድ። ኣይትሃብትም ሰብ ኣይትብሎን ኢኻ፣ ነውሪ እዩ። ሰብ ክህብትም ኣለዎ እንድሕር ጽዒሩ። ግን ሃብቲሙ ንሓዉ መተንፈሲ ክኸልኦ የብሉን። እኳ ኢና ንዛረብ ዘለና እምበር፣ ኩልና ንሕማቕ እኮ ይበልናን። ግን እቲ ሃብታም፣ ሕልና ዘይብሉ ሃብታም፣ ክንደይ ይኸስብ ኣብ መዓልቲ ይመስልኩም? ሂብዎ እንድዩ፣ ኣእምሮ ሂብዎ። እቲ ኣእምሮ ግን ሕልና የብሉን። እንታይ ይብል መጽአ? ሰላም፣ ኣሜሪካ ኣላ፣ ወዲ ዓዱ እዩ፣ ኖ? እወ። ወይ ካብዚ ጸሓፍላም መጺኹም፣ ወይ ካብዚ ታሕቲ መራጉዝ ገለ መጺኡ ወዲ ዓዱ እዩ። መይ ደሓን ዶ ኣለኻ? ጥዕና ከመይ ኣለኻ? ደሓን ዶ ኣለኻ? ኣለና፣ ጽቡቕ ኣለና። ኣይ፣ ለታይ ኣሞኻ እንድያ ሓሚማ። 50,000 እኮ እዩ መዓልቲ ዝኸስብ። እዚ ከመይ ገይርዋ? ንፋስ ግዳ ኣትይዋ ኮይኑ፣ እዚ ሕማቕ ንፋስ ሲ፣ ስፒታል ወሲድናያ ናብቲ ከባቢናስ፣ ሕጂ ኸኣ ገንዘብ ሲ፣ በቲ ገንዘብ ካብ ውሕድ ዝበለ እኮ እዩ። 530 እዩ። ኦኬ፣ ማራ እዩ ኣነ። ኣጆኻ ሞይቱ እኮ እዩ። እ? እታ 50,000 ንወንበር ከ ከይሓተኒ። እወ፣ እወ። ዓዲ እኮ ሞይቱ እዩ። ሎምጭኒ እንደ በዛ ጆላ እንደ እዚ ክሳዱ ከም ዝጉብጠስ ምን ገለ ከም ዝብል። እወ፣ ኩሉ ሃበኒ ኸኣ ኣይትብሎን ኢኻ። እስኻ ሕልና ኣለካ፣ እሱ እወ። ሕልና ስለ ዘይብሉ እዩ እምበር፣ ኩሉ ሃበኒስ ኣይትብሎን ኢኻ፣ ትውእዶ ዲኻ? እወ። ማሲ ዘመልክዕ ምስ ስድራ ቤት ዘቃርብ ምሽ ኣለካ? እወ። ካብ 50,000 ናይ መዓልቲ ኩሉ ሻዕ ዘይመጸካ ዘመድካ፣ 1,000 ተሃብካዮ እንታይ ትኸውን? ሓንቲ። እንታይ ከጎድለካ? ሓላል። ንዓኻ እውን ሕልና እንተለካ ደስ ዝብለካ። ንሰብሲ ኣውጊሐሉ ትብል። እምበር ከመይ ይብል ኢልካ? ክገርመካ ዝኽእል እወ። እንታይ ይብሎ? ዓዲ ሞይታ ብሎ። ሞይታ ዓዲ። ሓንቲ ስራሕ የለን። ክንደይ የለ ዝውዕል ዘለኹ። ሸይጥ ኮይኑ ብቴሌፎናት ኮይኑ። ሃሎ፣ ቶላይ ኣሕሊፈ ኣለኹ። ክንደይ ሓሲብካ ኣለና? ኣያይ ግደፈለይ ባ 9,000። ኣይተሰየኒ ባ። በል ደሓን ኩሎም ክልቲኦም መባልዕቲ እዮም። በል ደሓን 9,000 ዝተደለየ ባንክ ኣሕልፈለይ። ናብቲ ሓደ ከዓ ቴሌፎን ኮይና ኣሎ እንድያ ሹቕ ተቆጻጺርዋኒ። ሃሎ፣ ከምዚ ከምዚ ገይራ ከምዚ ኢልካ ኣለኹ። እሞ ክንደይ እየን ከ? 38 ኩንታል እየን። ክንደይ ትሓስበለይ? ደሓን ዋላ ሓደ 10,000፣ በዲልካኒ እዩ። በል 12,000። እዚ ኩሉ ተባለ ድማ 50,000። ንሱ መዓልቲ ወላ ሕንቂቕዎም ንደቁ ኣርባዕተ ደቁስ ክንደይ ይበልዕ? 3 ኪሎ ኣራንሺ፣ 3 ኪሎ ስጋ ክንደይ ዋግኡ? 3 ኪሎ ስጋ ዝቕመጥ እኮ በዝሕ። 3 ኪሎ ስጋ፣ 3 ኪሎ ስጋስ ንዝብኢ ኢኻ ተምጻሉ። ምናልባት እዞም ደሞዝና ውሑዳት፣ ብርከ ቋንጣ ኢና ንበልዕና። ከምኡ እዩ ዝበልዕ። ኪሎ ስጋ እንድሕር ኣምጺኦምልካስ ቋንጣ ኢኻ ትገብሮ። ንዚ ኩሉ ዝበልዖ ገለ ሽዑ እንታይ ብሎ? ሞይታ እንድያ ዓዲ። ቴክኒካዊ ኣሰራርሓ፣ እዚ ሕጂ ቴክኒካዊ ኣሰራርሓ እዩ። እሶም እውን ከምኡ እዮም ዝደልዩ። ሰብ ተሓባቢሩ ከም ዘይነብር፣ ሰብ ተሓጋጊዙ ከም ዘይነብር ሓይልታት ኣለዉ። መን እዮም? ኣይልለዩን እዮም። እግዚኣብሔር ዋናኦም። እግዚኣብሔር ዋናኦም። ቴክኒካዊ ኣካይዳ ካብ ሰብኣዊ ኣካይዳ ንላዕሊ ዝጥቀምሉ ሓይልታት ስለ ዘለዉ፣ እወ። በዚ እዩ ፍቕሪ ስድራ ቤትን ሓዳርን ምናዳ ዘይትቋጻጸሮ ሓዳር ብንቕሓት፣ ዘይትቋጻጸሮ ውላድ ብንቕሓት ጠፊኡ ካብ ኢድካ ዝጠፍእ ናህካ ናይ ኣእምሮ ብስለት ማዕረ እቲ ቴክኖሎጂ እንተዘይኮይኑ ጠፊእኻ ማለት እዩ። ማዕረ ቴክኖሎጂ ቃል ብቓል እንታይ ማለት እዩ? እዚ ቴክኖሎጂ መጺኡ ዘሎ ንረብሓ ህዝቢ ኩሉ ይኮነን ኢልካ ናይ ምግላጽ ክእለት ንሰበይትኻ ክትነግራ ኣለዋ። እንታይ ኮንኪ ኢኺ ከምዚ ትብሊ? ክሳዕ ተውጽኦ እቲ ነገር። ኖ፣ ኖ፣ ዘይትመሽሙ እዚኣ ዝገምዚ። እንታይ ገደሰኪ ናታ? ኣነ እንድየ ዝግድሰኪ። ኣነ እንድየ በዓል ሓዳርኪ። ካባይ ንላዕሊ ትፈልጥዮ ዶ ኣለኪ እዩ? ዲፕሎማስያዊ ኣዘራርባ። እንታይ ዲኺ ደሊኺ? ንመን ክመስለልኪ ደሊኺ? ኣነ ናህኪ እየ፣ ንስኺ ናተይ ኢኺ። ዝበሃል ዘረባ ባዕሉ ትፈልጢ። እንደ ዝረኣኹ ሰብ እኮ ኣነ ኣሎ ካልእ ዘረባ። እወ። ክልተ ወዲ ወልዱ ኣይተኽለ ኣነ ወዲ ሓንቲ ኣስመራ ሕትቲ። ፍኻራታት ኣሎ። ንስኺ ንዓወ እንታ ሰበይቲ። ንዓይ ከምኡ ትብሊ? ኣይድሌት እንድሕር ወይ ሻንጣ ቃሲር ክትከድ ትኽእሊ። ኖ፣ ኖ፣ እቲ ዝመኸሮ እኮ እዩ ከምኡ ዝብሎ። እወ፣ እወ። ምሽ ኣንተ በይለካ ገለ መለ ከይደዎ፣ ገለ መለ ገለስ ከምዚ ኢላሲ ኾርፈፍ ኢላ ገለ ናይ ሕንቃቆ ኾርፈፍ እውን ይኸውን። እወ። ኾርፈፍ ኢላ ገለ መለ ገለ ምሽ ይብሎ። እንታይ? መን እያ ኾርፈፍ ትብል? ከምዚ ኢላ፣ ከምዚ ኢላ ካብ ኣስመራ ዘምጽኽዎ ቅድሚ ኣሜሪካ እቲ ሕጂ ለቢሙ ማለት እንድዩ። ምሁር እዩ ኸዓ። ፋሽ በላ። ሰበይቲ ሰበይቲ ትኸይድ። ሕጂ ሳ ሓዳር እንተኢልካ ብናይ ቀደም ኣዛ ፋራ እዩ ዝብለካ። ሓዳር እዩ። ስንብድ ኸዓ 6 ዓመት ብሓንሳእ ደቀስካ ከም ማማይሲ። እሺ፣ ከይደቅሱኻ ከም ቆልዓ ከልግሰልካ ከሎ ሕጂ ዩኒቨርሲቲ ስለ ዝኾነ ከዓ ተሓፍሮ ኢኻ። እሞ ርኢኻሲ ብዙሕ ዓመት ፋራ ናይ ዓለም ትቕየር። ከመይ ኢሉ ዓለም ዝነብር ዘሎ? ሎሚ ማን እየ? ማን እየ? እዋ፣ ማን እየ? ያ ማን እየ? ከለል። እወ፣ ኣነ ዝባል ምርካብ ዝኣረኸበ ኣለኹ ጥራይ ንዓ ዘየሐጉስ ኮይኑስ ኢልካ ሕርቕ ትብል። ወላ ጥቓ፣ ወላ ንዓ ዝመጻኻ ከምኡ ዝብላ ኣለዋ ምሁራት። ኣለዋ፣ ኣለዋ። እንታይ ይብለኪ ቁሩብ? ቁሩብስ እንታይ ይብለኪ? ኦክያለ እንድያ ገይራ ከምዚ ናህና ናይ ምሁሮ እዩ ክንሱ ብምንባብ ዝኣክል። ከምዚ ዝመፅኡ፣ ከምዚ ንስኻ ብናይ ዓዲ ገይራ። በርከ ድሕሪ እያ ትመፅእ፣ በርከ ሰን ዩኒቨርሲቲ ትመፅእ፣ ኣብ ቅድሚአን ኣይትፍሳሕን እያ። እወ። እዚኣ ወላ ሓፂር ትግበር። ለይ፣ በቃ እሞ ከይደ ከምዚ እናበለኒ፣ ኢሉስ ገፅ ይኸልኣኒ ገለ። እንታይ እዩ እዚ? ወሳ ኣብ ናታ ኣገላልፃ። ይበታትንዎም እኮ እዮም ዘለዉ። እወ፣ ካበይ ዝመፀ? እወ፣ ካበይ ዝመፀ እዛ፣ ካበይ ዝመፀ እዩ ዝኸ? ኖ፣ ከምዚ ኢሉ ወዲ ኣስመራ ነይሩ፣ ገለ ናይ ኣስመራ፣ ኣስመራ እንታይ እዩ? ስምዒ እስኪ፣ ዩኒቨርሲቲ ወዲእና እኮ ኢና ንሕና። ሓንጎልና እኮ ብፍልጠት እኮ ቦታ ስኢኑ ኣሎ። ቦታ ይብሉ። እወ፣ ቦታ ይብሉን። መሊኡ። ንሕና ብትምህርቲ ዝኣክል ልብና ጠፊእና ዘለና፣ ንዓይ ዘይትሓትኒ። በለ፣ በለ ፍትሕለይ ትብላ ሽዑ። ኩሉ ኣሚናካ እንዳ። ኣሚናካ። ሃተፍተፍ ኣይትበል፣ ሻንጣይ ሒዘ ክወፅእ እየ በልዮ። በቲ ርኢኻ ክልተ ሸርኮላታ ቀጭ እታ ቃል ኪዳን። እሳ ብሻንጣ ሒዛ ናብዚ፣ እቶም ቆልዑ ሽዑ ጎደና ናይ ኣሜሪካ የዕብዮም። ኣብ ጎደና ዓቢ። ኣብ ጎደና ዓቢ፣ እወ፣ ትግርኛ ይፈልጥ፣ ገለ። ሪኮላት ኣልካ? እወ። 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 ፖለቲካ ኣድያ። እወ፣ ዋላ ሕጂ ካብ ኣሜሪካ ገለ መለ ክመፁ እዞም ስድሮኦም ፅቡቅ ገይሮም ዓቕሎም እኮ ኢኻ ተፅበሎም። እወ። ብርከ ዘረብኦም ኣሜሪካ፣ ሓቆም እዮም ከዓ፣ ዘረብኦም ኣሜሪካ፣ ኣተሓሳስብኦም ከመይ ኣሜሪካ። እወ። ክበሉ ክመፁ ኣብ ሞኦ ገለ ክዛረቡ ይብላ። እንታይ ድምፂ የነበ ኢሉ እኮ እዩ። ኢላ፣ እዋይ፣ መን ሽምካ? ኣታ ዘብራይዎ ዘሎ ብስደት እኮ። ሽግር እዩ። መን ሽምካ? ወዮ። What is it, father? What is it, father? ነቦ ማዕቢሉ ማለት እዩ። እወ፣ እወ። Father, what is it, father? You say, what is your name? ሮጀር። ኣያ። ሮጀር። ዋይ! ናይ ኣበይ ሮጀር ኸ? እዋ። በርገ ብባህላ እውን ብሕልና እውን ብናይ ኣባሓጎታት ዝዓበየት እያ ነታ እምበር። እዋ፣ ብሓቂ። ዋይ፣ ስንቢ ሽዑ ኢዳ ከም ስገር፣ ናይዚኦም ገንዘብ ተተርፈና ኢላ እንደ ኢዳ ከም ስገር። ዋይ፣ ሮጀር። ሮጀር ወደ፣ ሮጀር ወደ። ንዓይ ግበ ይብላሱ። ኣተዓባቢኡ ወላ ምስ ምልክት ናይ እዋ። ተጠንቀቕ ማለት እዩ ይመስላ ከዓሳ። ዋ፣ ገለ ርእየክ ኣለኹ ደሓን እሞ ኢሉ ማለት። እዚ ከምዚ ናይ ተባዕታይ ደርሆ እንዲ ገይርዎ እዚ። ከመይ? ማ፣ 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 ያ፣ ማ፣ ዋ፣ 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 ውፅልል ወይ፣ ኣታ እንታይ ዝብል ዘሎ? ዘለዎ ዳ? እወ፣ እዚ ሒዙ እኮ ይመፅእ እዩ። እወ፣ እወ፣ እወ። ዝበቃ ገልመለ። ሕጂ እቲ ኣሜሪካውነቱ ንምግላፅ እዩ እሱ። ኣሃ፣ ኮነ ኢሉ እዩ። እወ፣ ኮነ ኢሉ። ኦፍ ኮርስ፣ ኣሜሪካ ሲ ቀዳማይ ዓለም እንዲና ንብሎም ንሕና። እወ። ሕጂ ቀዳማይ ዓለም ክንብሎም ከለና ብምንታይ ኢና ንሕና እዞም ዝነቃሕና ዝነቃሕና እንዲና ንብል ሕጂ ንሕና? እወ። እዞም ዝነቃሕና ውሑዳት እንታይ ኢና ቴክኖሎጂ ቅድመና ስለ ዝሰርሑ እምበር ብድሕሪት ዓይኒ ስለ ዘለዎም እኮ ኣይኮነን። ወይ ከዓ መላእኽቲ ኮይኖም ኣይኮን። ኣይኮነን። ቀዲሙ እኳ ዝሰርሐ በስመራ እንታይ ትብሎ? ናብርኡ መሓይሹ ይበሃል እዩ። ብዘይ ሕስደ ነባ ነፊሑ እንዲ ንስላ ናብርኡ መሓይሹ እኮ እዩ። ናይ ብሓቂ ከምኡ ኢኻ መናዕኦም። ግን እሶም ፍሉያት ፍጥረት ገብሮም እቶም ካብ ኣሜሪካ ዝመፁ። እወ። ምእንቲ ንዕኦም ክተድኖ። ኣሜሪካ ኸሎ ኸሎ። ሕጂ እዚታት እኮ እዩ እቲ ሓዳር ዘበላሽ ዘሎ። ኣሜሪካ ምስ፣ how is ኣሜሪካ ምስ ብሎ በቲ ናህካ ስብርብር ኣኒጎ። እወ። ኣሜሪካ፣ a lot of money, a lot of money። ብለሲ፣ ለለ ይብሎ። በብደረጃ ሳይወስዱ። እወ፣ ቁሩብ ገለ ሳይብሉኻን እዮም። እወ፣ እወ። በርጋ ሃርጓፍ ዓዱ እንዲ ኣሜሪካ። ወዲ 2 ዓመት ሲ፣ ወዲ 2 ዓመት ስኒ ዘይብሉስ 4 ኪሎ ኣራንሺ ትገዝኣሉ። ጥራይ ጸግቡ ይኮኑ ሰብ። ብዓይኖም ከ ኣይጸግብን እዩ። ስሱዕ እዩ እቲ ሕብረተሰብና። እወ። A lot of money in America, in America, farmer, a lot farm። እንታይ መዓት እዩ ወዲ። ኣልግስ ካብ ዝሎት ዘይብሉ ዝዓዲ ማለት እዩ። እዚ ሉቺ ከዓ ከነግሮ ኤሌክትሪክ ሲቲ እንታይ እዩ ዝብል ዘሎ ከዓ እሞ ኣበሰ ዝብል እንታይ እዩ ዛታ? እታ ሓደ ቁሩብ እንግሊዝ ተማሂሩ እንዲ ታሽዓይ ክፍሊ ትወዳ። ጽናሕ፣ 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 ማማ፣ ኣደይ፣ ጽናሕ፣ መሓዛ ይገልጸልና እዩ ዘሎ ገለ። ወይ ቁሩብ ከዓ ተማሂሩ እንዲ ንሱ። እወ። ሱቕ በል፣ እስኺ ዓባይ ኢኺ፣ ናይ ቀደም ኢኺ፣ እስኺ ናይ ኣርባዓታት ኢኺ ማለት እዩ። እወ። ሕጂ ምስኡ ይረዳዳእ፣ እሱ ከዓ ክኸይድ ይደሊ ሕጂ። እዚታት ኤሎት ምስ ሰምዐ፣ "A lot of money, a lot of bread, a lot of bread." Lights. Lights, buildings. Building, እወ። Beautiful girls. እወ። ኣይሓፍርን እዩ ከዓ፣ ዘይምርዓወን እኮ እዩ። ሰበይቲ ጽልል። Beautiful girls. Oh, a lot of beautiful girl. Spanish girl. ካልእ ኣይትንትንን እዩ። ሕብረተሰብ ከምዚ ይኽበር፣ ዋላ ንዕኡ ናይ ኣምሃርዎን እኮ። ጥራይ ከምኡ ከም ዝገልጽ ገይሮም እዮም ሓንጎላ ሓጺቦሞ። እዋ፣ ሽግር። ከምዚ ገይሮም ዝሓጻጽቡ ሓይልታት ንሕና ክንረብሕ ኣይደልዩናን እዮም መስለኒ፣ I think so። እዞም ትሑታት፣ ንዓይ ብኸምኡ ርዳእኒ። ሕጂ ነዚ ሓይልታት እዚ ማዕሪኦም ብቁጠባ ገለ መለ ክትቃለሶም ስለ ዘይትኽእል፣ ሓንቲ ንዕኦም ክትቃለሶም ትኽእል፣ ኣነስ ሰብ እየ፣ መጀመርያ ንነብስኻ ተእምና፣ ወዲ ሰብ እየ፣ ዓለም ከምኦም ትብጽሓኒ እያ፣ ግዜ ስለ ዝኽእለኒ እውን ከምኦም ሳይንስ ክፈልጥ ምኽኣልኩ፣ ግን ብዝበለጸ ንዓይ ፈጣሪ ሕልና ሂብኒ። ሕልና ማለት ተሓባቢርካ ምንባር እዩ ኢልካ ንውላድካ ከምዚ ዓይነት ንቕሓት እንድሕር ነጊርካዮ፣ ምናልባት ነቲ ቴክኖሎጂ ብኻልእ ሰሪዑ ሕልናዊ ቴክኖሎጂ ሒዙ ዘይሕልናዊ ስቕ ኢልካ ቴክኒካዊ ኣዘራርባታት ገዲፉ ምናልባት ስሩዕ ኮይኑ ምስቲ ሕብረተሰብ ናቱ ክነብር ይኽእል ማለት እየ። ብቴክኖሎጂ ከም ትብሎ ዘለኻ ክበልጹና ይኽእሉ እንድዮም። እዋ። ዋላ እዋ፣ ንሕና ግን፣ ንሕና ከዓ ክንበልጾም ንኽእል ኢና በቲ ክብርታት ናይቲ ሕብረተሰብ። እወ፣ ንሱ ግን እንታይ መስለካ፣ ይዋግእዎ እንድዮም ዘለዉ። ጽቡቕ እንዲኻ ዘለኻ። እዋ። ነቲ ክብርታት ናህና እኮ ክነትሕዞ እንድሕር ኮይንና፣ ነቲ ቴክኖሎጂ ክንኣምነሉ ግቡእ እዩ። ልክዕ፣ ንጥቀመሉ ከዓ። ኣብ ግቡእ ቦታ ከዓ ነቐምጦ። ግን ቴክኖሎጂ ኩሉ ዘምፅኦ ከዓ ክንመምዮ ክንክእል ኣለና። ኣብ ቴክኖሎጂ ዘምፃልና ሽግራት ከ ኣሎ። ኣሎ መሊኡ። ንምሳሌ ሲ ሕጂ እንድርአ፣ ኣብ ኣዘራርቦም ኢኻ ትፈልጦም። ንምሳሌ ጓል ኣንስተይቲ ሲ ኣምላኽ ዝፈጠራ ድሕሪ ብዙሕ ዘመናት እምኒ፣ ዘመነ እምኒ፣ ዘመነ ሓፂን፣ ዘመነ ገለ ክመፅእ ከሎ ንገዛእ ርእሱ ልክዕ ጨካን ዝኾነ ኣካይዳታት ነይሩ ክኸውን ይኽእል። ምናልባት እዞም ምሁራት ዝብሉኻ ዘመነ ኣሾራውያን፣ ካለዶናውያን፣ ፊኒቃውያን፣ ቢዘንጣውያን ነይሩ። ግን እንታይ ነይሩ ሽዑ? ኣትሊስት ምስቲ ጭካን ሕልና ነይሩ። ሰብሲ ከም ሰብ ክቑፀር ይኽእል። ምናልባት ሓይልታት መስፍንነት እውን ብሽዑ ዝነበረ ክህሉ ይኽእል። ስለ ዝዓበ ሰብ፣ ንስኻ ሰብ ኣይኮንካን ክብል። ሕጂ እኮ ብተፈላለየ መንገድስ ንስኻ ሙሉእ ሰብ ኣይኮንካን እኮ እዮም ዝብሉኻ ብቴክኖሎጂ ገይሮም። ብኸምኡ የረድኡኻ። It means እንታይ ማለት እዩ? ስድራኻ እንድሕር ኣፍቂርካስ ፋራ ብሉኻ። ንሳቶም ናቶም ኣተሓሳስባ እኮ እዩ። እወ። ንምሳሌ ነዴኻ ብናይ ቀደም እንድሕር ተሳሊምካ ኣብ እግራ፣ ኣደስ ክብርቲ እያ። ኣብ ከብዳ 9 ወርሒ፣ ኣብ ዝባና 3 ዓመት፣ ከምዚ ኢልካ ደኒንካ ብርካ ምስዓምሲ ክብረተታ ንምግላጽ እዩ። ምናልባት ከምኡ እንድሕር ትገብር ዝብሉ ኣለዉ። እወ፣ እሱ ሕጂ ማዕቢሉ ኣሎ። እወ፣ ኖ፣ ኣይኮነን። ድሕሪ ካብለካ ቴክኒካዊ ኣሰራርሓ እንዲ ዝሰርሕ ማቴሪያሊስት እኮ እዩ። ነገራዊ እዩ፣ ክብረት ናይ ሰብ ገለ መለ ኣብ ኦሚንስ የብሉን። ስእልካ ኖ፣ ኖ፣ ሜሜ ኣብዚ ከምዚ ኢልካ፣ ሜሜ ኣለኻ ዶ? ሜሜ ሓሚምኪ ዶ? ሜሜ ተሲእኺ ዶ ክትብላ? ወዳ ተሲእካ፣ እወ፣ ሰላም ማማ፣ ከመይ ኣለኺ? ኣደይ ማዕረይ። እንታይ ብሓንቂቓካ ኣሎ። ሕጂ እዚ እንታይ ሕልናዊ ሰብኣዊ እዩ፣ ቴክኒካዊ ዘይኮነ ስራሕ። ልክዕ ዝወለደካሲ ኣቦኻ እቲ ዘይንፈልጦ ኩልና በብመግለጺና ኣሎ። ፈጣሪ ፈጢሩካ እንድዩ፣ ግን ዝሰርሐካ ንሳ እያ። ሰሪሓካ ማለት ዘዕበየካ፣ ዝመኸረካ፣ ሓርእኻ ዝጸረግሀልካ፣ ሽንትኻ ባዕላ እስከ እዛ ስእሊ እዚኣ ንራያ ወዲ ጀበሊ፣ ኣጋጣሚ ምዛ ትብላ ዘለኻ። ኣዴታትና ቀደምሲ ኩሉ ነገር እየን ነይረን። ከምዚ ሎሚ ከይኮነ ማለት እዩ። ብኣፍ ልቢ ምሓዝ ቆልዓ ከይመፀ ከሎ፣ ኣርቲፊሻል ዝኾነ ፀባ ንቆልዓ፣ ካልእ ሰብ ብሰራሕተኛ ዶ ገለ ኣብ ዘይነበረሉ፣ እዛ ስእሊ እዚኣ ምራያ ምዛ ትብላ ዘለኻ። እወ ተረዲእኒ፣ ምስቲ ሽዑ ዘይነበረ ዕብየት ገለመለ እንድዩ። ኦፍ ኮርስ ዕብየት እውን ኣይንጸልኦን ዲና። ክብሪ፣ ክብሪ። ክብሪ፣ እወ፣ ንሱ ማለት እየ እንዴ። ክሳዕ ክንደይ ንውላዳ ግን። እወ፣ ሕጂ ነዚ ክንገልጾ ከለና ምናልባት እቶም ክብለጹልና ዝደልዩ ሰባት እንታይ ይብሉ መሲልካ? እምበኣር ሰብሲ ንድሕሪት ክምለስ ካይብሉና ማለት እየ። እወ። ንሕና ንብል ዘለና እንታይ ድዩ መሲልካ? ወላ ኣብ ባህሊ ናይ ቀደም እውን ክእረም ዝግብኦ ብሕልና ኣሎ። ብቴክኒካዊ ኣሰራርሓ ዘይኮነስ ብሕልና። ንምሳሌ ሕጂ ኣስተውዕል። ምስላ ክእረም ዝግብኦ ምስላ ኣሎ። ሕጂ እቶም መሰልቲ ይፈልጡን ማለት ኣይኮነን። መድረኹ ኣይኮነን ትብል። ግን ቴክኒካዊ ዘይኮነ ኣሰራርሓ ብሕልናዊ ምስ ቴክኖሎጂ ምስ ሳይንሳዊ ኣካያይዳ ዝካየድ ንረብሓታት ናይ ህዝቢ ዓለም ዝዝረብ ዘረባ ኣሎ። ንምሳሌ ሕጂ እንታይ ይብሉኻ ምስካ? ዓቕሊ ዋጋ በቕሊ ይብሉኻ። ካብኡ ዓቢ ትብል ንሳ። በቕልስ ትገዝኦ ኢኻ፣ ዓቕሊ ይግዛእኒ። ዓቕሊ ጨሪስካ ክትገዝኦ ዘይትኽእል ሹቕ ከይድካ እዩ። በቕሊ ግን ኣብ ሹቕ ትረኽቦ ኢኻ። ሕጂ ሲ ቁሩብ ነቲ ምስላ ኣይኮነን ማለት ዘይኮነስ ልክዕ ምስቲ ርድኢታቶም እንድዩ፣ በብመድረኹ እንድዩ። ሕጂ ንሕና እንታይ ንብል ኣለና? ቴክኖሎጂ ንዓና ብጽሓና እዩ። ንሕና ሓደ ኣካል ካብኡ ኢና። ንሕና ከምኡ ክንሰርሕ እውን ንምነ። ግን እንታይ ንብል? ምስ ሕልናን ምስ ባህልን ንባህልና ዘይትንክፍ፣ ንሕልናና ዘይትንክፍ፣ ንዓና ኣብ ተፈላለየ መድረኻት ገይሩ ምስ ኣሕዋትና ዘየጋጭወና፣ ማለትሲ ንዓና ከም ሰብ ቆጺሩ ሰብኣውነት ዝዓበየሉ ቴክኒክ ድማ እንታይ ክኸውን ይመስልካ? እዚ ቴክኖሎጂ ድማ እንታይ ክኸውን ይመስልካ? መሳርሒ ናይ ሰባት ይኹን እምበር ከሰብ ስለ ዝሰርሖ። ግን ንዓኻ ማዕረ እቲ ቴክኖሎጂ ቆጺሮም ከም ድላዮም ዝገብሩኻ እንተኾይኖም ቴክኖሎጂ ናቶም ይትረፈሎም ትብል። እዋ። ስለዚ እንታይ ማለት እየ? ባህሊ መለለይኻ እዩ። ንዓኻስ መለለይኻ እዩ፣ ኖ? ኦፍ ኮርስ ከምዚ ክዳን ትኽደን ባህሊ ዘይብሉ ሰብ ክጥርነፍ ኣይክእልን እዩ። ባህሊ እንድሕር ዘይብልካ፣ ቆልዓ እውን ክትዕብዮ ኣይትኽእልን ኢኻ። ጽቡቕ ወዲ ጀበሊ፣ ጽቡቕ ሎሚ ባዕልኻ ዘበገስካዮ ጽቡቕ። ምናተይ ርድኢት እዩ እዚ። ሓራይ። ተቃውሞ ዘለዎ ተቐቢልካ ኣለኻ፣ ምናልባት ዘይቅበልዎ ከለዉ ከም ባይትበል። እወ ኢልካ ኣለኻ ኢኻ ትብል። ካይተባእሰና። መን ኢልዎ እዩ፣ መን ኢልዎ ኢልዋ። እሞ ድሕሪ እዛ ሓጻር መሰጋገሪት ክንምለስ ወዲ ጀበሊ። መበል 20 ክፋል ንቕጽል ኣለና። ወዲ ጀበሊ፣ ዝሓለፈ እዋን ክልተ ጉዳያት ኣጽኒሕናየን ነርና ንሎሚ ርእይቶኻ ክትበለን። እታ ሓንቲ ኣብ ናይ ደገ ዘለዉ ኣሕዋትና ተኪርና ንዘራረብ እንዲና። እንታይ ኢልና ነርና? ገለ ኣዴታት ምስ ተፈላለዩ፣ ምስ ተፋትሑ እኳ ኣይንብሎን ኢና፣ ቃል ኪዳን እንተ ደኣ ተኣሲሩ ኣይፍታሕን ኢልና ኣሎና። ምስ ተፈላለዩ ደቆምሲ ኣየርእዮኦምን ወይ ድማ ደቅናስ ኣየርእያናን ዝብሉ ኣለዉ ኢልና ነርና። ኣብዚ ሕጂ ርእይቶ ሂብና ነርና። ሕጂ ግን ኣዴታት ከ እንታይ ይብላ ኣለዋ? ሕጂ ብሓደ ወገን ጥራይ ትረኣይዎ፣ ከምኡ ይኮነን ካብላ ኣለዋ። እንታይ እየን ዝብላ ዘለዋ? ገሊኦም ተበለጽቲ ኣለዉ፣ ብቴሌፎን ጥራይ ረኽብዎም ደቀን ንደቆም ኢለን። ነታ በዓልቲ ቃል ኪዳኑ ገዲፉ ምስቶም ደቁ ጥራይ ብቴሌፎን ይራኸብ ኣለኹ ንመበሊ፣ ዝኾነ ነገር ዘይገብረሎም ኢለን። ገሊአን ከኣ ኣሎ እቲ ዝኸፍአ፣ ወሊዶም ከለዉ ከም ዘይወለዱ ኮይኖም ከኣ ዝምርዓዉ ከኣ ኣለዉ ከኣ ዝበላን ኣለዋ። ወሊድካ ምድርባይ ከኣ ብዙሕ ኣሎ ይብላ ኣለዋ። እስኪ ብዛዕባ እዚ እንታይ ትብል? እቲ መጀመርያ ክንዛረብ ከለና እናተዋዘና መቸም ከም ፈላጣት መሲልና እዩ እምበር ኢና ክንብል ኣይንኽእልን እንዲና። ኣብኡ ንሱ እንድዩ እቲ መተኣሳሰሪ። እንታይ ድዩ መሲሉካ? ኩሉ ሻዕ ቃል ኪዳንሲ ዓቢ እዩ። ስፔሻሊ ናብዞም ባህሊ ዘለና፣ እምነት ዘለና፣ ንእምነት ከም መሳርሒ ወሲድና ዘይኮነስ ከም መእሰሪ ኢና ንወስዶ። ቃል ኪዳንሲ ከቢድ እዩ። ቃል ኪዳን ምፍራስ ማለት ጎቦ ምፍራስ ማለት እዩ። ቃል ኪዳን ኣይከኣልን እዩ ማለት። እወ፣ ማለተይሲ ኣብቶም ሕልና ዘለዎም፣ ሕልናዊ ዘራርባ እንዲና ዘራርባና። ሕጂ ኩሉ ሻዕ ኣብ ምንታይ ዲና ንምለስ? ቴክኒካዊ ኣሰራርሓ ዘለዎ ሰብ እንድሕር ኮይኑ፣ ኩሉ ሻዕ ቃል ኪዳን ከኽብር ዓቕምታት የብሉን። ደኺሙ እዩ። ተጸልዩ እዩ። ብመን ተጸልዩ? ብመን ተጸልዩ? ብዘይፈልጦ ባህልታት ባህሉ ረሲዑ፣ ንቴክኖሎጂ ከም ቀንዲ ካብ ወዲ ሰብ ንላዕሊ ወሳኒ ገይሩ ዝወስድ እንድሕር ኮይኑ፣ እዚ ስራሕ እዚ ክሰርሕ ንዕኡ ቀሊል እዩ። ንሳ እውን ከምኡ ክትገብር ኣንጻር ሰብኣያት። ሕጂ እዚ እታ ጉዳይ ኣብኣ እያ ትጠቓለል። ኩሉ ሻዕ ሕልናዊ ዝኾነ ኣካይዳ፣ ሕልና ማለት እንታይ? ሰብኣውነት፣ ሕልና እንድሕር ኣለካ፣ እምነት ኣለካ ማለት እዩ። ቅድሚ ሰብኣውነትን ሕልናን እንድሕር እምነት ኣለኒ ኢልካ ትሕሱ ኣለኻ ማለት እዩ። ሕጂ ቃል ኪዳንሲ ዓቢ እምነት እዩ። ቃል ኪዳንሲ ሓፍትኻ እያ፣ ካልኣይትኻ እያ። ምናልባት ኣነ ሓዳር እንድሕር ገይረ፣ ከምቲ ንሓወይ ዝፈትዎ ነበርኩ፣ ሓወይ ኣይፈትዎን ማለት ይጸልኦ ማለት ዘይኮን ይጎድል። ብርካ ኣነ ስድራ ስለ ዝፈጥር፣ እቶም ስድራ መን ይወልደለይ? ሰበይተይ። ንሳኸ ንኣሕዋታ ቁሩብ ትርስዖም። ንምንታይ? ናብ ሓዳራ ተዘንብል። ምኽንያቱ እቲ ዝቐረበ ንዓኣ ሓዋ ሰብኣያ እዩ። ነዚ ዝበናጥስ ሓይሊ እንታይ እዩ ትብል? ባህሊ ድዩ? ኣይኮነን። እምነት ድዩ? ኣይኮነን። ሕልና ዘይምህላውን ካብ ሰብኣውነት ምርሓቕን ጥራይ ማቴርያሊስት ኮይንካ መሳርሒ ናይቶም ንብለካ ዘለና ንዓለም ከማእዝንዋ ዝደልዩ ሰባት ስለ ዝኾንካ ኢኻ። ሕልና ዘለዎ ሰብ ከምኡ ይገብርን። እንኳይ ካብ ዓዲ ወፂኡ ዘይሕብሩ፣ ዘይልምዱ፣ ዘይባህሉ ኣብ ዓዲ ኮፍ ኢሉ ከማን ክንደይ ደቂ ዓዲ ዘለዋ፣ ክንደይ መኸርቲ ዘለዋ፣ ዋላ ኣብ ባህልና እውን ጌጋታት ቆቁሩብ ክህሉ ይኽእል እንድዩ። እንታይ ገደሰካ ኣይትፈልጣን ኢኻ። ኖ ወሊደላ እንዴ? ኖ ሽግረይ ንሳ እንድያ ፈቲሓለይ። ጎበዝ ነይረ፣ ምስኣ እንድየ ናብ ዕብየት ኣትየ ኢልካ ዘእምን ዘረባታት እንድሕር ዘይዛረብ፣ ንስኻ እውን ምሉእ ሰብ ኣይኮንካን ማለት እየ። ንሳ እውን ምልእቲ ሰብ ኣይኮነትን። እንድሕር ከምኡ ትብድሎ ኮይኑ፣ ንዓኣ ከምኡ ዝብድላ እንተኾይኑ፣ ንሱ ምሉእ ሰብ ኣይኮነን። ንሳ እውን ንሓዳራን ንቃል ኪዳናን፣ ካብ ቃል ኪዳን ዝዓቢ የለን ኣብ ዝኾነ። ንቃል ኪዳና ትብድል እንተኾይና፣ ንሳ እውን ምልእቲ ሰብ ኣይኮነትን። እንታይ እዮም እዚኣቶም? ሮቦት እዮም ማለት እዩ። ስቕ ኢሎም ምስ ማቴርያል ንነገራት ብረብሓታት፣ ንነገራት ስቕ ኢልካ እዚ ኣብ ኢድካ ጭበጥ ሕልና ዘይብሎም ሸየጥቲ ነብሶም ኢልና ነብሎም ማለት እዩ። ኩሎም ዋላ ይኾሩ ይኾሩ። ኣነ ሕጂ ከም ሓሳብ እየ። ግን ሕልናስ ገብሩ ኣለዎም። እዎ፣ ጥዑይ ሰብ ሕልና ኸኣ ኣይግዛእን እዩ ብሹቕ። እወ። ሕልናሲ ምሳኻ ክዓቢ ኣለዎ። ምስ ሰብ ሕልና ትዓቢ፣ እምነት ትርኢ፣ ዛንታታት ትሰምዕ፣ ምጥላም ነውሪ ከም ምዃኑ ትፈልጥ። ሳዕቤን። እወ፣ ከም ባዕሉ ፈልጥ ዝብሉ ስድራ ቤታት ተዓቢኻ ኸኣ ትብደል እኳ ስድራ ብድሉኻ እዮም። ኣዘ፣ ኪድ ተጻወት! ኪድ ተጻወት! ዋላ ካብ ወዲ 5 ዓመት ጀሚሩ፣ ተጻወት። ኪድ ተጻወት! ኪድ ተጻወት! ካብ ወዲ 5 ዓመት ጀሚሩ ክሳብ ወዲ 20። ዳሕራይ ስለምንታይ ኣነ ዝበልኩኻ ዘይትሰምዕ ትብሎ? እሞ እወ፣ እንታይ ኢልካዮ? እንታይ ኣዛሪብካዮ? ቆልዓ ካብ ወዲ 5 ዓመት ዓርክኻ ክትገብሮ ኣለካ ይብል ኣነ። በርከ ካብ ሕቖኻ ዝወፀ እዩ። ንዓስኪ ልክዕ ከም ዓበይ። ሕጂ እንታይ ብኻ ናይ ዓበይቲ ትዛ ክዓቢ እንድዩ፣ ክንእስ ድዩ? እወ። ናይ ቅለት ኣይትዛረቦ፣ ናይ ፍኹሰት ኣይትዛረቦ፣ ካብ ሕጊ ዝወፀ ኣይትዛረቦ። እምበር ባህልታቱን ልምድታቱን ሕልና ከም ዘሎ። ስማዕ እስኪ፣ ሎሚ ዳበይ ከይድካ? ተዋስኦ እኮ እዩ እዚ። እወ። ባባ፣ ሎሚ መምህር ከምዚ ኢሉና። እንታይ ኢሉካ? ከምዚ ኢሉኒ። ሕጂ ቁጥዐ ዘይኮነ ኣብ ጌጋ ተቆጥዖ፣ ኣብ ልክዕ ተመስግኖ፣ ኣብ ዘይልክዕ ከዓ ትመኽሮ። ንሕና ተጠንቀቕ እባ፣ እቲ ወዲ እቲ እንታይ ከም ዝገብር ትፈልጥ ድኻ? ከም መዓርግኻ ነው። እወ። ብሽካ መን እኳ? ወዲ ቆልዓ ማማ፣ ዋ! ከምዚ ወረ ብልጎ ማለት ነው። ስራሕ፣ ስራሕ። ሕልካ ከመይ ብተዋረ ወላ ገጸ ይሕጅረኒ። ይብል። እወ፣ ኣይኮን እንታይ ገይረ እየ? የደንቁሮ እኮ እዩ ዘሎ። ወረ ከምዚ ብል ከምዚ ክበኣስ ደለ፣ እወ። ዘይተምሃረ ኣቦ ተኾይኑ፣ ማለት ነው። ንዚ እየ ዝሕብ ዘሎ። ጠና። መልሽ ድህል። እወ። እወ። ኖ። ናይ ፈላጣት፣ ናይ ፈላጣት ፍልጠት ንዚ ስእልካ ፍልጠት ዘይኮነ፣ ፍልጠት ናይ፣ ንኣሞ ዝወደይ፣ ስምዓኒ እሞ ስእልካ። ሓራይ ባባ፣ እንታይ እሞ ክገብር? ምስዚ ኣይትኺድ፣ ኣይትዓሹ። ጽባሕ ክትሪኦ ኣለኻ ኢልካ ትምስል። እወ። ድኽመታት ኣሎ እንዲ ብሱስ። ወደቦይ፣ ወደቦይ እከለ ርኢኸዮ ኣለኻ? እወ ባባ፣ ኣብ ኮፍ ዝብል እንታይ ስለ ዝኾነ እዩ ትብሎ። ኤግዛክት። ሕጂ ኖ፣ ኖ፣ ንሱ ሞራሉ ሓፍ ዝብል ኮንፊደንስ ዝገብር። ወይለይ ባባስ ማዕሪኡ ይቆጽር ጥራይ ምስ ዓበይቲ ይኮነን ዝዕልል ኢሉ። እወ ባባ፣ እወ፣ ምሽ ጸያፍ መልሓስ ኣለዎ ሰብ። እወ። ባባ እንታይ ስለ ዝኾነ ገለ መለ ምሽ በካ። ቀደም ርኢኻ ኣለኻ ክንዳኻ ከሎ ስለ ዘይተመኸረ ስለ ዘይተማህረ እዩ። ሕጂ ነቦኻ እንታይ ትገብሮ? ዓርክኻ ትሕጎስ። እወ። ሽዑ ምሳሕዎ። ኖ፣ ኖ፣ ትሕጎስ እምበር ሞራልካ ሓፍ ብል። ሽዑ ነቦኻ ዝሕረቕ እውን ኣይትሰርሕን። ሕጂ ግን ከምኡ ከዓ የለን ከኣባና። ምሳሌ ከምዚ ክኢለ እየ ዝዓይነት ምስኡ ተተዛሪብ ከምዚ ቆልዓ ወይ ከዓ ዘይተምሃረት ገለ እንድሕር ኣላ ከዓ ብጎቦ ተረድአት። ኣባና እውን ዘይምንቃሕ እኮ ኣሎ። ኣብዚ ዘላ፣ "ኣይ፣ ኣርኪብካ ከዓ ቆልዓ እንድዩ።" ክኢላቶ ማለት ንሱ ከም ዝዓሸወ እያ ትገብሮ እንትቦ፣ "ቆልዓ እንድዩ" ትብሎ። ሓንሳብ ምስ ትቕበሊ፣ ቆልዓ እሞ ፅባሕ ከንጎ ክዓቢ እንድዩ። እንታይ ደኣ ግን? ከምዚ ዓይነት ኣተዓባብያታት፣ ኣተዓባብያ ድሕሪ ፍጥረት ወሳን። ንዓይ ፈጣሪ ፈጥረኒ። መን ይሰርሓኒ? ሰርሓኒ መን እዩ? ኣቦይ። ከም ድላይ ገይሩ ይሰርሓኒ ማለት እዩ። ይፈጥረኒ ዘይኮነስ ይሰርሓኒ፣ የማእዝነኒ። ዘማእዝን ኣቦ እንድሕር ወይ ጎደና የጥፋእካ፣ ወይ ጎደና የልምዓካ፣ ወይ ጎደና ዘርሞ ዘርሞ ገርበካ። ኪድ ናልካ። እሞ ናብ ናይ መወዳእታ ክንሰግር ወዲ ጀበሊ፣ ኣብ ሱዳን ከለኻስ ምስ ድምፃዊ የማነ ባርያ፣ ርክብ ከም ዝነበረኩም፣ ሌላ ከም ዝነበረኩም፣ ሕጂ እውን ከነስግራ ኢና። ናብዛ ትመጽእ ዘላ መበል 21 ክፋል ሌላኹም ከመይ ይመስል፣ ብዛዕባኡ ከ እንታይ ትብለና ክንዕልል ኢና ሽዑ። ንሎሚ ግን መበል 20 ክፋል ኣብዚ ንዛዝም ኣለና። ንምክትታልኩም ነመስግን። ወዲ ጀበሊ ዕድመን ጥዕናን ንምነየልካ። ኣረ፣ ኣረ።